كويتنا هم بنقل كدينة دبنور كجن هم كجيبي الأخن كفرحة كوعن كيلي قبرت وسنلي كوعن كيلي قبرت وسنلي هنينا كعرت كورد خانسق صو أرستق بريلي كجربو قريب ما قلتو قبليلي ديوانتنو ونلي لهم فريلي مين أقلم الدلنا دحنيس نوكي إن أنت راح فريلي تكونك مقلي كورد خانسق صو أرستق بريلي كجربو قريب ما قلتو قبليلي ديوانتنو ونلي لهم فريلي مين أقلم الدلنا دحنيس نوكي إن أنت راح فريلي تكونك مقلي هرت راح برينا كلاوت هانخ حديث وروانيرا الدم بغر انت خوك انترن وانترنا للدنبيرا عوتي نوغن ينخر لا بارد وكيسر السفرة وغانيرا جعلنا تيكالي كويتنا هم بنقل كدينة دبنور كجن هم كجيبي الأخن كفرحة كوعن كيلي قبرت وسنلي كوعن كيلي قبرت وسنلي هنينا كعرت كورد خانسق صو أرستق بريلي كجربو قريب ما قلتو قبليلي ديوانتنو ونلي لهم فريلي مين أقلم الدلنا دحنيس نوكي إن أنت راح فريلي تكونك مقلي كورد خانسق صو أرستق بريلي كجربو قريب ما قلتو قبليلي ديوانتنو ونلي لهم فريلي مين أقلم الدلنا دحنيس نوكي إن أنت راح فريلي تكونك مقلي سلام تخطاتلت نايز channel كما يتخونو صبو كتكونو ناي وتر تمنيتنان بحقنانيو لومون كم وترو أقداسن واناون مدب حزنا لكم متسينا لنا كسام موداتا مسانا صنوخ نبلاكو ندلي أزي أقداسي بقول تفسك أير زولا بوليتيكا نايزو بانادما بعمقات كن ريان كن فتشان كن فتنينا سمعوات أنا حكم درفيناي إلياس مسمر زبال حدا أزيز فتوو ناي بلين درافيو نيرترا دما كمي جيري جنجنات أني حسي أبسمعيتي تين دارقا حساباتي فحبي للي سنهيو anyway thank you نقول لهم طب سنة ببنياتات نزال حقرنا كل جزيز أخبروا هلو ما رسيقن فليز بلاي قون كاتلو خمزة لهم مبزحت جزية تتريوو زلهم سلطات بيكونا بدحر مقارجة زلو تعمقوتنا يتحبريتا مرأي تقدامي سرحنا إيو so let's start مجمريا أب بوغن إثيوبيا زقبر زلو استفل عليه كونتات كنرينا أب UN انتهي بلو أبو كنجمر اسكبزياني جمر ጉባኤ ላይ ተናግረዋል። The time is now to work towards Africa's true independence, driven by African agency and guided by the common destiny of our people. Ethiopia, with its second largest population in Africa and significant maritime trade, places high importance on the safety and security of maritime navigation in the Red Sea and the Indian Ocean. We concur with the Secretary General's statement during the Awaza conference that no state should be locked out of opportunities for growth, finance, and technology due to geographical circumstance. كم تريود لهم بريزنت ناي إثيوبيا نابتي نا UN وعلى كيدو أبز سمعوا زرباينا يوز زارب زلو سبيشال أبتي ناي بقداينك بحري إثيوبيا كم زقبا أبتي هايسي سبحال ويونتي مع عمقوتنا بحر مسكتكا كل سب كنك أسعصو لزخل حيلو كتقوم لزخل سبحال هايسي سبحال على درجة international water ويون هايسي أبو كنت كم نخلينا يبلا له مراقبنا توم بوين كساقسين تن الله وانا زبلو وانسين كساقسين أو برجس مستنا UN مراحي أب تركمانستان ديو قال ملعب زنبرلو نتن لاند لوكت كانتريز تباهيلن أبستقبرلو هجرات
ኣብ ደገ ባሕሪ ክረኽባ ከም ዘለወንን ምክንያቱ ኣብ ደገ ባሕሪ እንተደይ ተረኺቡ ንቁጠበአን ፀገም ኣለዎ ዝበሎ እንትኾነ ንካልኦት ሃገራት ወሪርኩም ወይ እውን ጎቢጥኩም ወይ እውን ብሓይሊ ክትወስዱ ኣለኩም ዘይኮነ ምስ ጎረባብትኩም ተረዳዲእኩም ክትጥቀሙ ኣለኩም ኢሉ ንሱ እዞም ሰባት እዚኣቶም ድማ ተመሳሳሊ ነቲ ኣጀንዳ ንግረ መንገዲ ኣብቲ ዲቤት የልዕልዎ ኣለዉ ከምዚ ኣብ ደገ ባሕሪ ንኸይጥቀሙ ዝተኸልከሉ ገይሮም እዮም ክሸጥዋ ዝፍትኑ ዘለዉ but there is a lot of tricks ኣብዚ ዝፃወትዎ ዘለዉ ትሪክስ ኩሉ ግዜ ኣብቲ ናይ ኢንተርናሽናል ፎሩም ከምዚ ናይ ዩኤን ድዩ ናይ ካልእ ክኸውን ከሎ ልክዕ ምስቲ ሕጊ ብዝኸይድ ቋንቋ እዮም ዝዛረቡ ሕጂ ከምኡ ክዛረቡ ከለዉ ንካልኦት እንታይ ንኸስምዑ ኢሎም እዮም ኣብ ደገ ባሕሪ ስለ ዘይብሎም እቶም ጎረባብቲ ኣብ ደገ ባሕሪ ንምጥቃም ይኽልክልዎም ከም ዘለዉ ንኸስምዑ ኢሎም እዮም ዝጥቀሙ ስለዚ እቲ ሸፈጥ ትሪእዎ ኣለኹም ሕጂ ገለገለ ሰብ ኣሎ እሞ እሳቶም እቶም ንዖም ዝሰምዑ ዘለዉ ዓያሺ ዶ ኮይኖም ክትብሉ ትኽእሉ ኢኹም ዓያሺ ይኮኑን ግን ግዜ የብሎም ብዛዕባ ጉዳያት ናይ ኣፍሪካ ይግደስሉን እዮም ሶ it's not their thing you know ኣይግደሱን እዮም ብኣፍሪካ ማለት ናይ ኣፍሪካ ክትነግሮም ይደለካ ከተዘኻኽሮም እዩ ዘለካ ላይክ እዚ ኣብ ቀርኒ ኣፍሪካ ዘሎ ናይ ሕቶ ናይ ባሕሪ ሕጂ በዓል ዶናልድ ትራምፕ ኣይበፅሖም ይኸማን ርእሱስ ንኹንዱ ክሓስብ ዝኽእሉን ኣይኮነን ዶናልድ ትራምፕ ስለ ንፈልጦ ስለዚ እንታይ እዮም ዝገብሩ ዘለዉ ኩሉ ግዜ ነታ ኣጀንዳ ከምዚ ኣብቲ ከባቢ ዘለዉ ሃገራት ኣብ ደገ ባሕሪ ዓፅዮሞም ከም ዘለዉ ጌርካ እንታይ ትገብር ኩሉ ግዜ ድራማ ትፈጥር ማለት እዩ ስለዚ እቲ ዘረባ እቲ ዲቤት ኩሉ ግዜ ሕቶ ናይ ኣብ ደገ ባሕሪ ንዝብል ጅቡቲ መርሓባ ትብሎም ኣላ ኣብዘን ክልተ መዓልታት ናይ ሶማልያ ፕሬዚደንት ምስ ቢቢሲ ኣብ ዝገብሮ ኢንተርቪው እውን እንተኾነ ልኡላውነትን ግዛእታዊ ሓድነትን ናይ ሶማልያ ከይደፈሩ ብዝደለይዎ መንገዲ ንኮመርሻል ኣክሰስ ንንግዳዊ ጥቕሚ ናይ ኣብ ደገ ባሕርና ዮር ዌልካም ኢልዎም እዞም ሰባት እዚኣቶም ግን ናይ ጥዕና ከም ዘይኮነ ኣጀንዳ ናቶም ንፈልጦ ኢና እዚ ትፍጣራ ድማ እንታይ ይገብሩ ኣለዉ ነዚኦም 2-3 ዲፕሎማት ናቶም ናብ ዩኤን ኒውዮርክ ሰዲዱ ንሱ ልክ ዓለም ኣብ ኒውዮርክ ከይዳ ከላ ናበይ ከይድሎ ከተሓሓዘልኩም እየ እቲ ገይም እንታይ ከም ዝኾነ ድማ ክንርድኦ ክንፍትን The international law maxim that defines the high seas as a common heritage of mankind and guarantees equal right of access and use to all states must be brought to reality. In collaboration with other states, Ethiopia will work towards a comprehensive approach to ensure equal development and security for all states along the Red Sea and the Indian Ocean. Ethiopia will also keep on advancing this legitimate policy objective through diplomacy and peaceful engagement. ፕሬዝደንቱ አሁን ከምዚ ትሪእዎ ዘለኹም እቲ ሕቶናቶም ናይ ብሰላማዊ መንገዲ ብዲፕሎማስያዊ መንገዲ ነቲ ሕቶ ናይ ኣብ ደገ ባሕሪ ወይ እውን ናይ ባሕሪ ኣጀንዳ ናቶም ክትቅፅሎ ምዃና ወይ እውን ክትፅዕር ምዃና ክትቅፅል ምዃናን እዩ ዝነግር ዘሎ ብርግፅ ኣብዚያ ሕጂ ተዛሪብዋ ዘሎ ማንም ሃገር ክኾንኖም ኣይክእልኒ እዚ እቲ ንሕና ኣብዚ ቻነልና ብብዝሒ ንፅዕሮ ዘለና እንታይ እዩ ንዓለም እውን ከነፍልጦ ንፍትን ዘለና ብተደጋጋሚ ነቲ ብኣምሓርኛ ዝብልዎ ብእንግሊሽ እናፀሓፍኩ ከውፅኦ ይፍትን ካልኦትን ከምኡ እዮም ዝገብሩ ዘለዉ ብእንግሊሽ ክዛረቡ ከለዉ ተጠንቂቖም እዮም ዝዛረቡ ብእንግሊሽ ከክስሶም ዝኽእል ከትሕዞም ዝኽእል ዘረባ ይዛረቡን እዮም ዘለዉ እዚ ከዓ ዳብል ስታንዳርድ ወይ እውን ብክልተ መንገዲ ምስራቅ ማለት እዩ በኣምሓርኛ ክዛረቡ ከለዉ ኣብይ ኣሕመድ በኣምሓርኛ ክዛረቡ ከሎ መራሕቲ ናቶም በኣምሓርኛ ክዛረቡ ከለዉ ነቲ ውሽጣዊ ነቲ ዶሜስቲክ ፖለቲካል ኣጀንዳ ክኸውን ከሎ ኣይኮነን ኣብ ደገ ባሕሪ ጥራይ ዘይኮነስ ዓሰብ ይብፅሓና እዩ ናብ ኤርትራ ገፅካ ዘቕንዕ ዘረባ እዮም ዝዛረቡ ኣብቲ ኢንተርናሽናል ወይ ብእንግሊሽ ክኸውን ከሎ ግን እንታይ ይብሉ ናይ ኣብቲ ሕቶ ናይ ኣፍ ደገ ባሕሪ ኢትዮጵያ ብላብላ እናበልካ ዝዝረብ ማለት እዩ እቲ ኩሉ ግዜ ዝገብርዎ ድራማ ንሪኦ ኣለና ካብቶም መራሕቲ ወፃኢ ድማ በቶም ፕሮፓጋንዲስትስ ናቶም በቲ ኣክቲቪስትስ ናቶም ብካልእ ሚድያ ናቶም ሕቶ እቲ ጉዳይ ናይ ባሕሪ ክንዲ ምንታይ ከም ኣጀንዳ ይድፈኣሉ ከም ዘሎ ምግንዛብ የደሊ ሕጂ እዚ ሓድሽ ኣይኮነን ንዓና ንቐፅል ካልእ ኢትዮጵያ ዝገብርዎ ዘሎ ኩነታት ድማ ክንርኢ ኢና መጀመርያ መራሒ ናይ ኢትዮጵያ ምናልባት እዚ ርኢኹም ኣለኹም መስለኒ እዚ ኣብይ ኣሕመድ ናብ ሞስኮ ከይዱ ንራሽያ ከይዱ ምስ ቭላድሚር ፑቲን ተራኺቡ ከም ዘሎ ዝሪቪ ስእልታትን ቪድዮን ወፂኡ ኣሎ ብክልተ መንገዲ ክንሪኦ ኢና መጀመርያ እቲ ከይድዎ ደሎ ዋዕላ እንታይ ነይሩ ንምንታይ ዕላማ ንምንታይ ኣጀንዳ ይከይዱ ነይሩ እስከ ገለ ካብቲ ኣብኡ ዝበሎ ክንሰምዕ ኢና ንሱ ዝብሎ ዘለዎን እቲ ትክክለኛ ምክንያት ዘኸዶ ምክንያት ድማ ክንሪኦ ክፍትና ቅድሚ እቲ ናይ ኤርትራ ዲፕሎማሲ ምርኣይና ማለት እዩ and inspires our continent. With more than 130 million people, we cannot afford to wait. Nuclear energy is essential to secure long-term development, diversify our energy mix, and realize Ethiopia's potential. Our goal is clear: a nuclear program that is safe, transparent, and exemplary. That's why we have chosen to pursue
the peaceful use of nuclear energy with seriousness in alignment with international standards. We're also enjoying huge amount of support from IAEA. Mr. Grossi is our partner on building this project. Ethiopia has already taken concrete steps. A roadmap with the Russian كم نريو زلنا ناي نيكولراوي كونفرنس اب موسكو تخايد زنبري كمو نايتي نيكولار انرجي اورجانيزيشن نا يو ان زخونه ون تساتيف كم زنبرين ابز غداي زدما اب موسكو لك مسناي مبزحتهم مرحتنا علامات ناي هاجرات مالتي اب نيويورك اب ناي يو ان كونفرنسز اب ناي يو ان كونفرنس سبساتفول زلو نسو ناب ني موسكو بمخات ناي راشا مس راشا بزغبر زلو كونتات زي نغر زي بقليلو زر نغر ايكونن متايلنا نيرنا زي نريو زلنا سلي اباغداس مدرخ يزغبر زلو اباغداس مدرخ غبر لو خنبل كلنا دما ناي امريكا بريزيدنت دونالد ترامب قبل على راشا سقم تكوسه دلو ابز دليلو زلو كونتات يزارب زلو مانم حجر مس راشا ركب زلو انا خد بتخ عبد سعر زلو غزي يناوز خيد زلو تاريخ بلوكم إلى أبي أحمد دمرس زلو من رجع سلمنتاي يقبرلو مجمريا إذا زربان السوز بلا زلون ببوتين استبهلت كانش تكن سمعمو أتا حيزة تحققنا مثل نايزي نريو زلنا سلي كن رمنتانس كزيا Allow me to once again cordially welcome you to Moscow. We're very happy to see you. Ethiopia is our long-standing credible partner in Africa. Believe that in 1898 we have established diplomatic relations between our countries, and currently our relations are developing in a gradual way. Our trade is increasing. The Intergovernmental Commission is working. جي بوتين يدزارب زلو تترجم بإنجليش مالتيو أمس إثيوبيا زلو نويح تاريخاوي زمدنا يزقل زلو كمنا بلي دغزل جي انتاينا نرزلنا إذا سيلزي كاب موسكو أبزوانزي ما نم حجر ناب موسكو خيط كلو ناب راشا خيط كلو بفلاي أكم زعينات نجر أمريكا بفلاي أوروبا حجرت بقليلو أي ريونيا يس أبي إثيوبيا كون كلو أشلا لون قلقلا تقولون تقولين I get this message. I get the ملغتسي ني إثيوبيا شلالكم زبلوا نفلتينا خلنا يقداس right now أب إسرع إسران حمشتن ورح شمنت ورح تشعت زكايز ولا بوليتيكانا أمريكا أب جمد بمتعو هذا كاب أمريكا أب إسرع إسران أربعة أب إسرع إسران سلستن زلا على دبلوماسيا وصارنا أمريكا مسماني نيرو مس هندي نيرو نهندي أنصار تشاينا راشان نابو من ممتع كل زكالو جو بايدن كل زكالو تعيري نهندي وفوف نابلو دونالد ترامب مسؤول قال خابتم قلتيفهم زرخبوا من نبيت منكس وايت هاوس عدموا من مرحنا هندي نيرو كابرا شكفليو وسلا زي كعلم مفلاي سلا زعبيه ابزوان زي 5% تعريف يبو نهندي نمغرقار مس باكستان صنه لخريكم انت عينه دبلوماسي كات كم زلو سلازي مس راشا ابزي حج مس راشا من رخاب مالت بقتها ندونالد ترامب كقطع زخل نجر مخانو مجنزابي يدلي سلازي ابي احمد زكفرو زلو نمنتا علامه يقبرهم زلو ابي احمد دما أبز حلفة أبز قربة استزاربوا دما تي دونالد ترامب أبز قربة أبز عبا قداينا إثيوبيا استزاربوا دما نتعازو. Ethiopia, that's a beauty. They built a little dam in Ethiopia that's like the largest dam in the world. And it affects the water going to the Nile. Would you say that's a problem? I would say that's a big problem. Egypt, Ethiopia, that's لذي أبز قربة استزاربا دما أمونغو جبتن إثيوبيان زلو كونتاتنا بسنكت ديغا زقات أمزلو تسقم بمبال اتديقات تسقم كم تسقم ده تريوان دهلكم yes it's a big problem بمبال مرقصنا يجبس حيزو أنصار إثيوبيا تطو كم زبالة زذكر قينو هجي إذن ريوزا لنا كنتات نابي قوتو كخير خل ويونتاي تسلوا كم تعلم يخل عبنا قرب بزوح ترقامن بزوح تنتناني زوها بزلو سلمتاي أمريكا نمانم حجر مسراشا ركب زلوا كتبت تختفتنا لا مانم حجر مسراشا قطباوي ولا قطباو بوليتيكاو غدفو ولا قطباو ركب زلو مخنياتو قطباو چوادا ناي بوتين كتسبرو كم تدل زلا ابز حلفه فيديو تطابز غبر كلكم فلاديمير دونالد ترامب بوتين بكل فتينه يوم مسرح ابي الناس لزلو نيوكرين حجزنا بوتين كم زسعر كنقبر على زبل مرقتي حيزو خمزلون نفرتي يكون درونات ناي راشا أب كل أير ناي نيتو حجرات ندهر ترى عندما هرمون بمبان أقولنتم ناي نيتو أجندات تسلي في خمزلو قداد ما بزبرت عمل كقط المخالص نجير له سلازي أكم زعينات مدرخ كله أبي أحمد نابي إثيوبيا ناب
ናብ ራሽያ ከይዱ ምስ ቭላድሚር ፑቲን ዲፕሎማስያዊ ምርኢት ዝገብረሉ ዘሎ بقليل كرز خل كونتات كم زي كونه مجنزاب يدلي مقصل تانا يتمس بريكس خد زلو مسكالوت هجرات أمريكا أبزوان زي كتقواس رومن تدرتهم تدلز على هجرات زقصلو زلو كونتات شلالي لون كريوز خلو خم زي كونه مرداي يدلي لازم ኤርትራ ድማ ብግምት አሉ ተኸዶ ዘላ ኩነታት ክንሪና እዚ ድማ ይቲ ነቲ ዳይናሚክስ ኣመና ኣገራምን ኣደናቕን ዝገብሮ ስለዚ እዚ ከምዚ ኢሉ ናሃለዎ ከሎ ብዛዕባ እዚኣ መገሻናቱ ዝተባህለ ዘረባ እስከስምዑ ብዚ ንምንታይ እዩ ንራሻ ኸይዱ አብይ አህመድ ወደ ሞስኮ ያደረጉት ጉዞ ከአንድ ወር በፊት ለሩሲያ መንግስት ያቀረቡትን የጋብዙ ጥያቄ ተከትሎ የመጣ ስለመሆኑ ተሰማም። የብልጽግናው ፕሬዝዳንት በዓለም አቀፉ የአቶሚክ ፎረም ላይ ተሳትፏል። በኢትዮጵያ ውስጥ በወገኖቻቸው ላይ በሚያካሂዱትና መሰረታዊ አገልግሎቶችን ጭምር በመከልከል የጦር መሳሪያ አድርጎ በመጠቀም የሚታወቁት የብልጽግናው ፕሬዝዳንት በቅርቡ ባደረጉት ንግግር የኒውክሌር ማብላያን ከፍታለን ማለታቸው የሚታወቅ ነው። ለልማትና ህዝብን ለማገናኘት ተብሎ የተሰሩ ፋይናንስና የአገልግሎት ተቋማትን እንደ ጦር መሳሪያ አውለዋል የሚባልላቸው ጠቅላይ ሚኒስትር አብይ አህመድ ከሁለት ሳምንታት በፊት ስለ ኒውክሌር ሲናገሩ ይህንንም ለጦርነት ሊገለገሉበት እንደሚችሉ የሚገምቱ ሰዎች አስተያየታቸውን ሲሰጡም ከርመዋል። በዘንድሮ ዓመት የሩሲያ የኒውክሌር ኢንዱስትሪ ስለዚህ ከም ዝብልዎ ዘሎ መጀመርያ ለሚኒ ናብዚ ቦታ ዝኸይዱ ብፍሉይ ዕድመ ከም ዝመፀ ዝገይሩ ይዛረብ ነይሩ ግን ናብዚ ቦታ እዚ ክኸይድ ድሌት ከም ዝነበሮ ዝግለጽ ኮይኑ እቲ ዕላማ ድማ ንፒአር አጸቢቆ አገዳሲ ነገር ይንዑ ንምንታይ ፒአር ማለት እዩ ፐብሊክ ሪሌሽንስ ወይ ካ ኢሜጅ ናቱ በዓለም ደረጃ ዝዋስዓሉ ዘሎ ስእሊ ንኸርኢ ኣብ ተዓዲ ኣነ ነዚያ ጉዳይ እዚያ ኣገናዚበ ሓንቲ ፖስት ይበለኹ መጀመርያ እቲ ኩነታት ከምዚ ጌርና ክንሪኦ ክንክእል ኣለና እንታይ ኢለ ኣለኹ ኣነ ኤርትራን ኢትዮጵያን ኣንጻራዊ ዝኾነ ዲፕሎማስያዊ ምንቅስቃስ ኣብ ቀርኒ ኣፍሪቃ ኢና ንርኢ ዘለና ክልቲኦም መንገድታት ይቕይሩ ከም ዘለውን ኣካይዳናቶም ሽፍት ይገብር ከም ዘለዎ ኢና ንርኢ ዘለና እዚ ድማ እንታይ ማለት እዩ መጀመርያ ኣብይ ኣሕመድ እንታይ ክገብር እዩ ነዚ ናብ ግብፂ ዝኸይድ ዘሎ ወይ እውን እንታይ እዩ እቲ ዕላማ ናቱ ነዚ ክልቲኡ ከነገናዝቦ ምንታን እንታይ ክገብር ደልየ ኣለኹ ኤርትራ እንታይ ክትገብር ትመርፅ ኣላ ኢትዮጵያ እንታይ ክትገብር ትመርፅ ኣላ ወይ እውን ምምሕዳር ናይ ኣቢ እንታይ ክገብር ይመርፅ ኣሎ መንግስቲ ኤርትራ እንታይ ክገብር ይመርፅ ኣሎ ንክልቲ ኣወዳዲረ ኣብ ኤክስፖስ ገይረ ኣለኹ ቅድምናዊ ምኻድና ግን ኣይ ቲንክ ኢት ሜክ ሰንስ ብናይ ኤርትራ ጉዳይ ክንጅምር መጀመርያ ኣብ መንጎ ኤርትራን ኣሜሪካን ፍሉይ ኣማኻሪ ናይ መንግስቲ ኣሜሪካ ኣብ ኣፍሪካ ኣብዚ እዋን እዚ ናብ ዶናልድ ትራምፕ ድማ ዝቐረበን ንብዙሕ ኩነታት ናይ ኣፍሪካ ዝሰርሕ ዘሎ ዲፕሎማት ናይ ኣሜሪካ ምስ ሚኒስትር ጉዳያት ወፃኢ ሃገር ኤርትራ ከም ዝተራኸበ ኣብ ሚድያታት ሪኢኹሞ ትህልዎ ኢኹም ወይ እውን ክራኸቡ ምዃኖም ክንገር ፀኒሑ ሕጂ ድማ ተረኺቦም ኣለዉ ኤርትራ ኣብ ዩኤን ባይ ዘ ወይ ኤርትራ ኣብ ዩኤን ዝብል ፔጅ ኣብ ኤክስ ኬትኩም ኤርትራ underscore UN ኢልኩም ፎሎው ግበርዎ ስለዚ ጉዕዞ ናይ ኤርትራ ኣብ ዩኤን ፎሎው ክትገብርዎ ክትክእሉ ኣለኩም ንሳቶም ፖስት ገይሮም ነይሮም እቲ ፖስት ተገበረ ድማ Today, His Excellency Osman Saleh, Foreign Minister of Eritrea, met with Mossad Faris Boulos, U.S. Senior Advisor to Africa, Malatu, Senior Advisor for Africa Affairs to President Donald Trump, to discuss avenues for G. زي فلوي أما خارنا President Donald Trump أبغى داي أبغى نتاتنا أفريقيا مسير ترى كم استراحة بيوم زنو كرزلو العماد ما أمونغو كلتين هجرا زلو صمدو engagement to renew نتي أمونغو كلتين زلو صمدو نمحداسون نمحيالون زعلم مخانيز نجرزلو the high level meeting held on the margins of أبتي قطرنا مبل ثمانية نا United Nations جبرزلو وعلى أبو كم استخايدن بخلتي وجن reflects mutual interest exploring opportunities for partnerships لازم بخلتي وجن نكلتي ربحاتات نمعزاز حبراو شركة ندما نمسرات كم تقامولي زين جرزلو كلتيهم وجنات emphasized the importance of constructive engagement كلتيهم وجنات دما أتوكروناتهم أب حنات زخونة صمدو نخجبرو discussions نو dialogue نخجبر كم دما collaborations for regional stability security and economic development لازم نزن ثلاثة نجارات دما أقدمهم كم قدام النتكرايا مخانا زها collaboration for regional stability زباوي رقات أبزيك نيات زيات راي أبزنا UN تخيل خلوا بقداي ناي السودان أبو كونفرنس تخيل نيرو ناي إيجاد حلفتي يخونهم ناي توم قاد زبالو ناي جبسي ناي السعودية ناي إمارات ناي أوروبا كلها توم دبلومات كم دما أمريكا فلويلوخ
ስለዚ ብዙሓት ናይ UN ፍሎይሉ ኩላቶም ዝተራኸብሉ ብጉዳይ ናይ ሱዳን ከመይ ጌርካ ነቲ ኩነታት ጠጠው ከተብሎ ትኽእል ዝብል ሓደ ዓብይ ኮንፈረንስ ተኻይዱ ነይሩ ኤርትራ ብቐጥታ ተሳቲፋ ነይራ ድያ ኣይፈለጥኩን ግን ኣሜሪካ ኣብቲ ዞባቲ ሰላምን ርግኣትን ንክህሉ ኣመና ትደፍእ ከም ዘላ ንክንግንዘብ እየ ዝብል ዘለኹ ስለዚ ዞባዊ ርግኣት ዞባዊ ምትእምማን ኣብ ልዕሊኡ ድማ ቁጠባዊ ኢኮኖሚክ ዴቨሎፕመንት ካ ቁጠባዊ ግስጋሴ ድማ ወይ ምዕባለ ብኣቶ ዑስማን ሳልሕ underscored ኣስሚሩ ዝተዛረበሉ ነገር ተሎ Eritrea's readiness to engage in a meaningful discussion that reflects national sovereignty while exploring areas of common interest, particularly in the Horn of Africa, the Nile Basin and the Red Sea. ስለዚ እንታይ ዝብል ካ ንርኢ ኣለና ኤርትራ ኣብዚ እዋን እዚ ድልውነት ናታ ሓደ ትርጉም ዘለዎ ዘተ ወይ እውን ፅምዶ ኣብ ምንታይ ዝተመርኮሰ respect for national sovereignty ልኡላውነት ናይ ሃገራት ዘኽብር ከምኡ ድማ while exploring ንክልቲአን ሃገራት ሓበራዊ ረብሓ ዘለወን ከምኡ ድማ ኣብ ቀርኒ ኣፍሪካ ኣብቲ ናይ ናይል ባዝን ወይ እውን ኣብ ዞባ ቀይሕ ባሕሪ ናይ ክልቲአን ረብሓታት ብዘውሕስ መንገዲ ንክልቲአን ሃገራት ድማ ልኡላውነተን ብዘኽብር መንገዲ ንዝግበር ፅምዶ ኤርትራ ድልውነት ከም ዘለዋ ብንጹር መንገዲ ተዛሪቦም ኣለዉ ከምኡ ቀፂሉ ሚኒስትር ዑስማን ሳልሕ reiterated Eritrea's commitment to regional peace, sustainable development and welcomed the opportunity to assess potential venues for cooperation with the United States. ስለዚ ኤርትራ ደጊሙ ኣነፂሩ ከም ዘስመረሉ ዝነገር ዘሎ እንታይ ኢሉ ናይ ኤርትራ ድልውነትን መብፅዓን ንምንታይ ንዞባዊ ሰላምን ከምኡ ድማ ቀፃልነት ዘለዎ ቁጠባዊ ግስጋሴ ኣብቲ ዞባ ከምኡ ድማ ምስ ኣሜሪካ ክግበር ዝኽእል ናይ ክልቲኡ ሃገራት ቁጠባዊ ሽርክነት ኣፍ ደገ ናይ ኤርትራ ክፉት ምዃኑ ነጊሩ ኣሎ ስለዚ ንጹር ዝኾነ ቋንቋ ኢና ንርኢ ዘለና ጎበጎበ ይብል የለውን ኤርትራ በመንገዲ ሚስተር መሳድ ዝበሎ ድማ highlighted the United States interest in fostering dialogue and understanding in the region in a region vital to international trade, security and counter-terrorism efforts. بوجن ناي منكست أمريكا دم انتهي زبل زلهم United States interest أمريكا انتهي تدلل على تزوباتي بناي أمريكا لنا سكريو خلوا غيلو زرر بن حبراو مرداتان بفلاي نتي عالمنا أزيو أقداسي بعتا زخونة نقدي تا كمدما سرق برشو براو مكسقاسات أبز جبر زلو كلتين حدا عينة ربحان خلوا ناوي حبراو سرح كله. This engagement could pave the way for a new chapter in US-Eritrea relations, potentially opening doors for dialogue on trade, investment, infrastructure, transportation, communication, and security partnerships, while addressing long-standing concerns in a constructive framework. ስለዚህ እንታይ ብላሉ ቀዳምነት ነቲ ንዓለምና ንግድና ዓለምና ገዳስ ዝኾነ ናይ ሴኩሪቲን ናይ ፀረ ግብረ ሽበራን ክኾን ከሎ ዲስ ኢንጌጅመንት እዚ ሕጂ ንገብሮ ዘለና ፅምዶ ድማ ኣፍ ደገ ካፍቲ ኸሊ ንምንታይ ኣብ መንጎ ኤርትራን ኣሜሪካን ዝግበር ዝምድና ሓደ ዓብይ ኣፍ ደገ ምኽፋት ንንግዲ ንኢንቨስትመንት ንትሕቲ ቅርፂ ንመጓዓዝያ ንኮሚኒኬሽን ከምኡ ድማ ንሴኩሪቲ ሽርክነት ናይ ሴኩሪቲ እውን እንትኾነ ኣብ ልዕሊ ኩሉ ድማ ምስ ኤርትራ ዝነበረ ንነዊሕ እዋን ሓጎስ ጎፅ ዝነበረ ብሓደ ሃናፅ መንገዲ ንምቕያሩ ዝኣክል ማለት እዩ The meeting concluded, Madam Nemta Naiti Rikib, concluded with both parties agreeing to continue exchange in the coming months. زتدمع متى توجه له كلتين هجرات أبزغتسل بزبالة منجد بزسفح منجد كسرحلو كالرغبة وإكسشينج قبرة كالرغبة خمسة قنا signaling a cautious but hopeful start زغا تنقذ زبالة أمانة حجوس يكون ويون أمانة تودي الكارت صار بلدي تغلقن بتنقو cautious optimism بلوزي هنا زي تودي still ميت خاميت ترى راديوم كبال ويون نبتكو خدو بمولو لبام قريبا مولو كنبلا كنكلتين بتنقع غزلو من قد كريون بزي قمتا كريون مخانو من زقالت يوجن hopefully started to renew with bilateral relations لذي إذن ريوزة لنا كنتات إيرتران أمريكان ناي أتا عندن أقداسي تنزنا برت ركبينا نرزا لنا this is a very very important in إيرترا مغنياتو لما جمريا جزي لما محدار دونالد ترامب كابتن ناي إيرترا ديسك يكون كابتن ستيت ديبارتمنت وزعي بنا أمريكا بريزيدنت أما خارج رجع زقبرت له ركبينا نرزا لنا إذا ما بتتبقى رجعنا نوي كسرها أنا هنتسأل الله this picture tells you a lot إذا الرياضة الناس اللي حنت كابتن بزح
እትገልጽ ነገር ኮይና ዝረኸብኳያ እቲ ዲፕሎማትና ኤርትራ ክንደምንታይ ነቲ ኩነታት ሲሪየስሊ ይሪእዎ ከም ዘለው ካብዚያ ስእሊ እዚኣ ብዙሕ ክትንብብ ትኽእል ሓንቲ ሓደ ኤርትራ ኣምባሳደራታ ይኹን ዲፕሎማቲክ ቲም ናታ ይኹን ከምኡ ድማ ኣምባሳደር ናይ ኤርትራ ኣብ ኣሜሪካ ከምኡ ናይ ዩኤን ወይዘሮ ሶፊያ ተስፋማርያም ልዕሊ ኩሉ ድማ ሚኒስትሪ ጉዳያት ወፃኢ ናይ ኤርትራ ስለዚ ብወገነ ኤርትራ ብዙሕ ምድላዋት እተገበረሉ ምዃኑን እቲ ድሌትን ባህግናቶምን ድማ ናይ ኤርትራ ድማ ብንጹር መንገዲ ዝሰፈረ ኩነታት ኢና ንርኢ ዘለና ስለዚ ኤርትራ ናታ ረብሓ ናበይ ገጹ ምዃኑን ምስ ኣሜሪካ ዘለዋ ጽምዶ ፉል ፎርስ ወይ ብዝሓየለ መንገዲ ክደፍኣሉን ክትግስግሰሉን ክትሰርሓሉን ከም ትደሊ ዘላ ኣፍ ደገ ናታ ንሰላምን ንዘተን ምስ ኣሜሪካ ድልውነት ከም ዘለዋ ኣነፂራ ትሰርሕ ከም ዘላ ኢና ንርኢ ዘለና ኣሜሪካ ድማ ነቲ ዝነበረ ሓጎስጎስ ሰጊራ ብቐጥታ ምስ ኤርትራ ክትዘራረብ ርክብ ጀሚራ ኣላ ማለት እዩ እዚ ትሪእዎ ዘለኹም ሰብ ድሮ ኣብ መንጎ ሩዋንዳን ዲአርሲን ዝነበረ ኩነታት ኣብ ምፍታሕ ዓብ ተራ ዝተፃወተ ኣብ ጉዳይ ናይ ሊብያ እውን እንተኾነ ኣሜሪካ ዘይነበረቶ ተመሊሳ ብዙሕ ተራ ትፃወት ኣላ ኣብ ጉዳይ ናይ ሱዳን ብዙሕ ተራ ትፃወት ዘሎ እዩ ስለዚ ምስ ኤርትራ እዚ ምዝ ንሪኦ ዘለና ሚስተር መስዓድ ምርኻብ ሓደ ኣገዳሲ ነጥቢ እዩ ምክንያቱ ወሳኒ ደሲሽን ሜከር እዩ እዚ ክውስን ዝኽእል ደረጃ ዓቕሚ ዘለዎ እዩ ምክንያቱ ምስ ዶናልድ ትራምፕ ቅርበት ኣለዎ ኢለኩም ነይረ ወዱ ነዚ ሰብ እዚ ማለት እዩ ንጓል ዶናልድ ትራምፕ ተመርዒ ዘሎ እዩ ስለዚ ፐርሰናል ሪሌሽንሽፕ ኣለዎም እዩ and this is also very ኣብ ዘበነ ዶናልድ ትራምፕ ነገራት ብከምዚ እዮም ዝሰርሑ ብቅርበት ምስኡ ዘለዎም እዮም ዝያዳ ንሱ ዝኣምኖ ስለዚ on this front ካብቲ ስቴት ዲፓርትመንት ክኸዶ ዝኽእል ንላዕሊ ምዚ ዝያዳ ክግበር ክእል እዚ ከዓ ኣብ ቢዝነስ ዝኣምን ሰብ እዩ ኣብ ሽርክነት ዝኣምን ሰብ እዩ ስለዚ በዚ ንሪኦ ዘለና መልክዕ ነዚኣ ተመሊሰ ከተሓዘልኩም እንታን ኤርትራ ድሮ እቲ ትኸዶ ዘላ መንገዲ ብካልእ መንገዲ እውን ተማልኦ ከም ዘላ ኢና ንርኢ ዘለና እዚ ከዓ ተመሳሳሊ ምስ ናይ ዩሮፒያን ዩኒዮን ስፔሻል ኤንቮይ ድማ ርክብ ተኻይዱ ነይሩ ናይ ዩሮፒያን ዩኒዮን ስፔሻል ኤንቮይ ንቀርኒ ኣፍሪካ እቲ ንሪኦ ፀናሕና ፍሉይ ልኡኽ ናይ ዶናልድ ትራምፕ ናብ ኣፍሪካ ክኸውን ከሎ ሕጂ ድማ እዚኣ ድማ ናይ ፍልይቲ ልኡኽቲ ንቀርኒ ኣፍሪካ እያ Eritrean delegation holds bilateral meeting with various officials. For example, discussions with EU special representative focused on vital issues of peace and security in the Red Sea and Horn of Africa and Horn region, as well as Eritrea EU cooperation. Mr. Weber commended Eritrea's critical role in maintaining maritime safety and security. As in title, Mrs. Weber Baldala, na Europa fleet lugtneti zoba ስለዝኾነት ብጉዳይ ናይ ቀይ ባሕሪ ፀጥታን ኩነታት ናይ ቀይ ባሕርን ከምኡ ድማ ናይ ቀርኒ ኣፍሪካ ተራ ናይ ኤርትራ ዓብ ምዃኑ ከምኡ ድማ ብፍላይ ኣብ ጉዕዞ ናይ ቀይ ባሕሪ ናይ ኤርትራ ኣበርክቶ ዓብ ምዃኑ እያ ትነግር ዘላ እተን መራኽብ ብቀይሕ ባሕሪ ዝሓልፋ ዘለዋ ናይ ኤሮፓ ይኹን ከለ ብወገን ኤርትራ ተፀጊዐን ይኸዳ ከም ዘለዋን ኤርትራ ድማ ውሑስ መጓዓዝያ ንምፍጣር ዓብ ተራ ተበርክት ከም ዘላ that's why ኤሮፓ ዝያዳ ይጥምትዋ ከም ዘለዎ ኤሮፓን ኣሜሪካን ክልቲኦም ነዚ ቦታ ምስ ኤርትራ ክግበር ዝኽእል ዝምድና ብቐረባ ይጥምትዎን ክሰርሑሉ ይኸዱ ከም ዘለዎ ኢና ንርኢ ዘለና ንቐፅል Mrs. Weber commended Kibrin Adnaotiniba. Both sides emphasized the importance of respecting the territorial integrity, sovereignty, and independence of all states and agreed to continue engagement and cooperation on key regional and bilateral relations. Gwen Naizen Riozel and Adama, Ntaiti Blulo, Ertra, Kulan Netigudai, Bogan Ethiopia, Gberzolo, Gisat Nulawunetin, Gizata Hadnetin, Ertra, Agendas Gobrozolo, Ertra, Degima. ናይ መትከላት ናይ ዩኤን ዝኾነ ሉላውነትን ግዛኣታዊ ሓድነትን ንክኽበር ክልቲኦም ወገናት ዋላት ናይ ዩሮፒያን ስፔሻል ኤንቮይ ነዚ ኩነታት እዚ ደጊማ ክልቲኦም ወገናት ከም ተሰማምዕሉ እዩ ዝንገር ዘሎ ብኡ ቀፂላ ድማ the meeting with the Swedish foreign minister centered on strengthening bilateral relations and cooperation. The two sides also exchanged views on peace and security. ምስ ሚኒስትሪ ጉዳያት ወፃኢ ናይ ስዊድን እውን ተራኺቦም ኣብ ሓበራዊ ሽርክነት ከም ተዘራረቡ ኢና ንርኢ ዘለና Center in Strengthening Bilateral Relations. Okay. Foreign Minister Osman Saleh also held talks with Foreign Minister of Cuba. ምስ ናይ ኩባ እውን ተራኺቡ ነይሩ ኩባ ማለት ምሳና እውን ተመሳሳልነት ዘሎ ምስ ሚኒስትሪ ጉዳያት ወፃኢ ናይ ጋምቢያ ከምኡ እውን during the visit with ኦማኒ counterpart ከምኡ ድማ ሚኒስትሪ ጉዳያት ወፃኢ ናይ ኦማን እውን ተራኺቡ ከም ዝነበረ ስለዚ ምስ ብዙሓት ሃገራት ዲፕሎማስያዊ ስራሕ ብፅዑቕ መንገዲ ይግበር ከም ዘሎ ንኤርትራ ድማ እዚኦም ነገራት እዚኣቶም ኣዝዮም ኣገደስቲ ነጥብታት እዮም ስለምንታይ
بوغن إثيوبيا تفنيلنا زولو بوليتيكاوي ويونا عندارا كايدا إيرترا نفسه كف حجرنا خدت كتر بيت خلينا نتوم أجدس ستيك هولدرز ويونا تكونتات مس إيرترا ويونا تكونتات صلوا خجبرز غلو بقى تارخيبا أبحر بوتا دم رخيبا كونتاتان قديان أنا سيرا إيرترا نكينات يكون خال عقرقر زخوني شوهاتن دليتن كم زي بالله الزيز جبر زولو دما إيرترا العالم لخاو حقنا خبر لك كم متكلاتنا يو ان كونفرنس ما سلزغونه الاولونتن ግዛታዊ ሓድነትን ሃገራት ክኽበር ከም ዘለዎ ኣብ ዝብል ሓበራዊ መርገፅን ኩሎም ደጊማ ናቶም መርገፅን ከነፅሩ ምሳቶም ትራኸበላ ስለዚ ኤርትራ እቲ ዲፕሎማሲያዊ ጉዕዞ ኣብ ልክ ኣብ ፐርፌክት ግዜ ኮይኑሎም ዘሎ ምስቲ ዕንደራ ብወገን ኢትዮጵያ ንሪኦ ዘለና ኣብ ግምት ኢኻ ኤርትራ እትገብሮ ዘላ ጉዕዞ ነዚ ዲፕሎማሲ እዚ ኣገዳስነት ክህልዎ ከም ዝኽእል ተገንዚብና ኣለና ማለት እዩ ሕጂ ኣብዚ እንታይ ኢለኩም ፀኒሐ ኣብዚ ተመሊሰ ክሪኦ ከለኹ ነቲ ነገራት ንምትሕሓዝ ኤርትራ ትመርፆ ዘላን ኢትዮጵያ ትመርፆ ዘላን ዲፕሎማሲ ክንርኢ ከለና ኣብዚ እውን እቲ ስእሊ ኣብ ኤክስ ፖስት ገይረ ኣለኹ ፕሊዝ ሼር ግበርዎ እንታይ ዘርእየና ኢለ ኣለኹ ኣነ መጀመርያ ቀርኒ ኣፍሪካ ናይ ቀርኒ ኣፍሪካ ኣላየንስ ወይ ከዓ ሽርክነት ከመይ ኢሉ ተፈላለየ ገፅ ሒዙ ይኸይድ ከም ዘሎ ኣብ ናይ ዩኤን ኮንፈረንስ ኤርትራ ምስ መን ትራኸበላ ዝያዳ ምስ ናይ ቻይና ልኡኽ ወይ ምስ ናይ ራሽያ ልኡኽ ዘይኮነ ምስ ኤውሮጳ ሕብረትን ምስ ኣሜሪካን ትራኸበላ ኣብ ደ ሴም ግዜ ድማ ናይ ኢትዮጵያ ፕራይም ሚኒስተር ናብ ራሽያ ከይዱ ምስ ፑቲን ይራኸብ ኣሎ እቲ ትርጉም ናት እንታይ እዩ ዶናልድ ኣብይ ኣሕመድ ልኡላውነት ናይ ሃገር ክደፍር ይፍትን ኣሎ ብናይ ዓለማት ቋንቋ እየ ዝነግረኩም ዘለኹ ብናይ ዩኤን ይኹን ብናይ ዓለም ቋንቋ እንታይ ትርጉም እዩ ዝፈጥር ዘሎ እዚ እንድሕሪ ርኢናዮ ብናይ ዩኤን ኣተሓሳስባ ቭላድሚር ፑቲን ኣብ ዩክሬን ልኡላውነት ናይ ሃገርን ሓደ ቻርተር ናይ ዩናይትድ ኔሽን ጥሒሱ ከም ዘሎ እዩ ዝፍለጥ ስለዚ ዎር ኦፍ ኣግሬሽን እዩ ዝበሃል ኩናት ኣብ ዩክሬን ዝካየድ ዘሎ ብናይ ዩኤን ዓይኒ ቭላድሚር ፑቲን ልኡላውነት ዝገሃሰ ልኡላውነትን ሓደ መትከል ናይ ዩኤን ዝገሃሰ ምዃኑ እዩ ዝንገር ዘሎ ኤግዛክትሊ ልኡላውነት ግሂሱ ዘሎ ብዛዕባ ናይ ዩኤን ኮንፈረንስ ኣብ ዝካየደሉ ዘሎ ድማ ኣብይ ኣሕመድ ናብ ፑቲን ከይዱ ኣሎ ንሱ ድማ ልኡላውነት ናይ ሓንቲ ሃገር ንክግህስ ንጎ ምሸትን ኣጀንዳ ዝገብር ዘሎ እዩ ስለዚ እንታይ ዓይነት ሲግናል ከም ዝሰዱ ዘሎ እዚ ኩነታት ንሪኢ ኣለና ኤርትራ ድማ ምስቲ ነቲ ዩኤን ዝድግፍን ነቲ ናይ ዩኤን ኮንፈረንስ ኣማኺሉ ኣብ ዘሎ ኮይኑ ምሱ ዝምድና ይሃንፅ ኣሎ ኣብዚ እንታይ ኢለ ፅሒፍ ኣለኹ ኣነ the horn of africa is witnessing a fast changing alliances eritrea and ethiopia taking two very different paths ኤርትራን ኢትዮጵያን መርገፂኦምን ኣካይዳናቶምን ኮምፕሊትሊ እናተቐየረ ይመፅእ ኣሎ መንገዲ ተለዋዊጦም ዳይሬክሽን ተሰጋጊሮም ከም ዘለዉ ንርኢ ኣለና ኤርትራ እንታይ ትገብር ኣላ mending relations with the US and the West ዝምድናን ሽርክነታን ምስ ኣሜሪካን ምስ ምዕራባዊ ዓለምን ክትፅግን ትጎይላ እቲ ዝምድና ንምፅጋን ካልእ working proactively for the Red Sea and Horn security ከምኡ ድማ ንፀጥታን ንርግኣትን ፀጥታን ናይ ቀይሕ ባሕርን ቀርኒ ኣፍሪካን ብዝቐልጠፈ ነቲ ዞባ ሰላምን ርግኣትን ንክረክብ ዝደልዩ ዘለዉ ኤውሮጳን ኣሜሪካን እዮም ቀንዲ ንሳቶም ድማ ብቐጥታ ፅምዶ ትገብር ከም ዘላ ኤርትራ ንርኢ ኣለና ትዘራረብ ከም ዘላ ፕሮኣክቲቭ ማለት ድማ ነቲ ነገር ንምፍታሕ ተበግሶ ምውሳድ ማለት እዩ ኣብ ጉዳይ ሱዳን እውን እንተኾነ ኤርትራ ኣበርክቶናታ ኣገዳሲ ምዃኑ ፍሉጥ እዩ seeking mutual respect peace and investment ከምኡ ድማ ሓበራዊ ምክብባር መትከላት ናይ ዩኤን ምኽባር ከምኡ ድማ ሰላምን ቁጠባዊ ወፍርን ድማ ትዕድም ኣላ ብግምጣሉ ኣቢስ desperate gambit ብግምጣሉ ኣብ እንታይ ዝገብር ዘሎ begged the US and EU for support for war ምስ ተወሰነ ግዜ ንኤውሮጳ ሕብረት ንፈረንሳ ናብ ፈረንሳ ጀርመን ዩኬ ጥልያን ከይዱ ንኩናት ኣብ ኤርትራ ክገብሮ ዝደሊ ክሕግዝዎ ክልምኖም ኢሉ ከም ዝኸደን ኣይከውን ኢሎም ገሊኦም ምቕባል ከም ዝኣበዮ ዩኬ ሪጀክት ከም ዝገበሮ ጀርመን ከም ዝነፀግዎ ክቕበልዎም ከም ዘይደለዩ ፈረንሳዊ እንትኾነ ንእሽተይ ግዜ ቀርቂሮም ሂቦም ጥልያን ከምኡ ስለዚ ዝኾነ ደገፍ ከም ዘይረኸበን ከም ዝተነፀገን ዝዝከር ኮይኑ ነቲ ኩናት ክገብሮ ዝደሊ ዘሎ ብተደጋጋሚ ተጠንቀቕ እዩ ዝበሃል ዘሎ እምበር ኣጆኻ ዝበሎ ኣይረኣናን ስለዚ ነቲ ዝሓሰቦ ናይ ኩናትን ዕንደራን ደገፍ ስለ ዝሰኣነ ብግምጣሉ ኣንፃሩ ጠጠው ኢሎም ተጠንቀቕ ይብልዎ ስለ ዘለዉ እንታይ ገይሩ runs to Moscow to pretend to discuss nuclear in reality begging for weapons ስለዚ ናብ ራሻ ዝኸደ ብዛዕባ ናይ ኒውክለርን ብዛዕባ ኣቶሚካዊ ኤነርጂ ንክዛተ ወይ እውን ገለ ዘይኮነ እሱ ንመርኣያ ክጥቀመሉ ይኽእል እዩ ብቐንዲ ዕላማ ግን ካብ ፑቲን ኣፅዋር ወይ ዝኾነ ወታደራዊ ሓገዝ ንምርካብ ምዃኑ ማንም ኤርትራዊ ዝርድኦ እዩ ምክንያቱ ኩናት ንክጅምር ንግሆም ምሸትን ኣብ ዝጉስጉሰሉ ዘሎ ንራሻ ዘኽዶ ዲፕሎማስን ቁጠባን ከም ዘይኮነ ማንም ኤርትራዊ ክግንዘቦ ዝኽእል ኩነታት ኮይኑ ይስምዓኒ እዚ ቀፂልና facing humiliation at home by Fano and Shane ልክዕ እዚኣ ሕጂ ከይዱላ ዘሎ ሰራዊት ናቱ ውርደት ብፋኖ ከምኡ ድማ ብሸነ ሕማቕ ፅፍዒት ኣብ ዘጋጥመሉ ዘሎ
نخال من قد كون هيكلني سئلناتو بعلم درجة أبناء علم ستيج سكرة خلوا أبي إثيوبيا قربت لي كبر نمركا مبر أو تعدي كنا متى وردت يقات مخمزة لوين نرزل الناس لذي الزول نفسه زخاله عدل كبوز زغل تناسلي نادفرتايزمنت نمقبار كتوع زغل مخانو نتي أب عدز يقات مزول وردت دماء لما شفنو خنوغل بهارش رياليتي أتي حما حق ويون كبيد حق دمانتايو سيفل وورس ريج أبوش تعدو برتو كيناتن أجرجرن يكاسلو خمزلو أبي سيلس illusion of progress while losing control of his nation بتقال دما أبي كمزي معبالن قسقاسنا بتهجر نبتحل نجر تخيد كمزلة تهجر يكنجرز دلي أب حققن اتمنى عبرن تيوتن أزيو كبيد نغنة تهجر دما فرق ناي تهجر ويون أب كفال ناي تهجر نسو زي قاصرو كاب كنتر وتاي زخونه كاب معتنا معتد ما تنسو زكو حصرو ان انا اسي زخيد زلو بخالبا قد دما بوتين ناي صوار حقس كغبرلو ناي كلني معناته نبعلو ناي صوار تقماغات موصل زلو حنساب ابز قرباون ريبورت غيركم نيرق من حجي ناب تركو شيت وز نبر اير ديفنس سيستم اس 400 زبال مليسكم شوت مليسوم تركو شطوا لي حتى كم زلون ابسمع كم زلو يزركا سلازي اصوار وحيدو قلم دي شوط زنبره ديت تقوموا لن تخينكم مليسكم شوط اللي يزبل زلوخم مهانون كاب سمين كوريا ون بزح اصوار يغزن بخال من قديك اير كم زلون زنقر كوينو سلازي مخا حجت كوينات مليس كبرت ابز بحالو زلو فولو ينا اصوار حقس قبر لي كلني كابو قصيلنا هنريا خلنا دما اب سوريا زنبره بشار الاسد ازي اقداس استراتيجيكا بوتانيرو فلاديمير بوتين كل تحايلنا طبعا كلام مبرق باور بروجكشن تقامل زنبره كاب سوريا ينيرو نعو ما كتعناي كعلن سلازي فلاديمير بوتين اب سوريا زنبره ربحنا تكحلو سلازي كعلب بيزنا تكسير له اب ايران وننتقونه تقرب مشاركتهم زنبره اب غزي شجره كردا اي تراين مخنياتو نيا صوار صقمون سلازلو لذي ابزي وانزي نابي احمد بفولي كوهابو زخل من البات اكسبايرز جبره كجبر زقربه نبرت تدهيبو كال فولي نجر كجبرلو زخل كم زي له ابت كونتات بقرب انا كاتلو سلازلنا ويون تي كونتات كابتن الرزل لك تنببطغل أما that a bottom line Eritrea plays the long game for stability and respect Abiy plays the short game of begging and deception لذي أما that ترجم نايز كل طريقة إرترا نايز سلام الرجعتنا نويح وعزو بزجم تاكت كيت كلا أبي أحمد ما بالشبدبد لمينو التحليلو كم يجيرو عد مسلطانو يناو حين رزلنا a desperate man will shake every hand but none will trust his grip لذي أبقى لاو زلو سب ناي بزحات سبات إيدوم سلام كبل يدلي مخنياتو شجر سلزلو مفتحنا شجرو كدلي أجن نتناتو سلام تادما أمينو مسوق سرع زغل دقن وحودي كون زغلي زبال زلو كل زنريو زلنا أكايد أدما أموداتا ني إرترا زبالت كونتات كفتر الله زغلي سلامتاي أبي أحمد زمرصو زلو من قدي قدم إرترا صار معراب مخانان صار أوروبا مخانان مسكالوت بعراشان تشاينان بقربات ساتف حقريانا تبالت تحمس لزنبرت عبز حلفت لت عمد إيرترا ستريكتلي مسكالوت حقرا زلو أركب حصيراتو صنيعة العلامة دما نتنا أبي عندارا كايدا كالكوليشن زقبرو بوتا نخك هايرو كامبيا نخقبرو مالتيو وتم معرابايان عالم أبشجر سلزلو حجز كبوا سلزي كل أبناء جدا حجز أبزق زرح بقول بوتا أب كل كوجي إيرترا جن حجز سلزي تدلي حجز كبواونا يكون انت خيدلا زمدنا معراريا قدان عصوان زولو نجر نخليها لا تدلي زلا سلازي إيرترا بسمان محجر كتقرب كلا نفسها زخالت نوحسنتا نتصتا بوليتيكا نفسها زخالت حجر سلازي خونت كترخب كلا أسيلا مزواصع مس كاب تشاينا نابتخد كير كلا خسرة نجر يبلان مخنياتو فولو يربحها وي فولو قنعو وي فولو هيابنا جنزب سلدي تصبح بجاتو سلازي اتنا إيرترا أكايدان اتنا أبي أكايدان بخلت من قد كريان خل قال أبي أبزوانزي كمزي زربص أزلو نجر نطلون إذا أقداسي نجرون مجنزابي يدلي هذا كابتي زربص أزلو بورلد بانك أبي سكعد فترة له ريبورت سوت سلزلي وطبعا إثيوبيا أب حدقة كم زلو زقلت حبريتا ب IMF كم لما وورلد بانك يوت سلزلي هذا كابتن جيلن كنا وتشيلو زبال زلو نقطة إثيوبيا زملكات مالتيو تزي diagnosis of Ethiopia's economic crisis core argument Ethiopia's economic collapse is fundamentally political not just financial تزي إثيوبيا وطبعا كلولاو زلو حجوي قوس زلو ناي فاينانس هوس أجمع ترى يكونه بوليتيكا هوس أجمع ماله دما عبد كفال ناي تهجر أبي
ጸጥታን ርግኣትን ናቱ ከውሕስ ስለዘይከኣለ እቲ ቁጠባ ብትክክል እውን ክሰርሕ ኣይክእልን እዩ ዘሎ ነቲ ዘለዎ ፖቴንሻል ብምሉእ ክጥቀመሉ ይክእልን እዩ ዘሎ ክልል ኣምሓራ ብዓብዩ ንቁጠባ ፕሮዳክቲቪቲ ናይ ቁጠባ ናቱ ተረሚሱ እዩ ዘሎ ትግራይ የለን ረስዕዎ ድሓን ኦልሬዲ ብጀካ እቲ ወርቂ ተሰሪቁ ዝኣቱ ዘሎ ኣብ ትግራይ ኢኮኖሚክ ኣክቲቪቲ ኦልሞስት የለን ክትብሎ ትኽእል ኢኻ ከምቲ ቁጠባ ክኾነ ዝግባእ ትግራይ ድማ ኣገዳሲ ኣካል ናይ ቁጠባ እዩ ነይሩ ኣብ ልዕሊኡ ኣብ ክልል ሶማል ዘሎ ኣብ ኦሮሚያ ዘሎ ፀገማት ኩሉ ኣብ ግምት ኢኻ እቲ ቁጠባ በቲ ዘሎ ዓቕሚ እውን ንኸይዋሳእ ዓብ ሽግር ገጢሞ ከም ዘሎ እዩ ዝንገር ዘሎ ናይ ክሪቲክ ናይተን ብሬተን ውድ IMF ይኹን ወርልድ ባንክ ዝገልፅዎ ዘሎ ነገር ክንርኢ ሓደ debt to export ኢትዮጵያ at 180 to 200% versus 140% threshold ንኣብነት ኢትዮጵያ ብዙሕ ዕዳ ዘለዎ ሃገር እያ ብዙሕ ዕዳ እንተለዋ እቲ ዕዳ ናታ ድማ ብዶላር እዩ እጂ እዚ ዕዳ ናታ ክትከፍሎ ተኮይና ዝግባእ ክትከፍል ተኮይና እንታይ ክትገብር ዘለዋ ኤክስፖርት ናታ ንደገ ትገብሮ ዘላ ሰደድ ክዓቢ ክኽእል ኣለዎ ስለምንታይ ክዓቢ ዘለዎ ሰደድ ተገይራ ጥራይ ናይ ወፃኢ ሸርፊ ከተምፅእ ትኽእል ናይ ወፃኢ ሸርፊ ተምፅኣ ጥራይ ኢኻ እንታይ ክትገብር ትኽእል ዕዳ ናታ ክትከፍል ትኽእል ስለዚ እቲ ሰደድ ንደገ ዝኸይድ ዘሎ በቲ ዘለዋ መንፅር ናይ ዕዳ ናታ ክንደይ ክኸውን ነይርዎ ካብ 180 ክሳብ 200% በፂሑ ኣሎ እቲ ክትኮነ ዝግባእ ግን 140% ካብኡ ክሓልፍ ኣይግብኦን እዩ ነይሩ ስለዚ ዕዳ ብመንፅር ኤክስፖርት ክኸውን ከሎ መመሊሱ ይዓቢ ከም ዘሎ ነቲ ዕዳ ናታ መኽፈሊ ሽግር ከጋጥማ ከም ዝኽእል ከምኡውን ዴት ሰርቪስ ቱ ኤክስፖርት ከምኡውን ነቲ ዕዳ ንምምላስ ዘሎ ድማ 36 versus 10% threshold 10% ወይ ትሕቲኡ ክኸውን ዝግብኦ 36.6% ኮይኑ ከም ዘሎን ስለዚ እቲ ናይ ዴት ስትረስ ወይ ናይ ዕዳ ናይ ምኽፋል ፀገም ኣብ ዝገደደና ኮነ ይኸይድ ከም ዘሎ እዮም ዝነግሩ ዘሎ ቀፂሎም ድማ debt distress missed a 33 million euro bond coupon 10.8 financing gap ስለዚ ከምኡ ድማ ኣብ ዝሓለፈ 33 ሚልዮን ምኽፋል ከም ዝሰኣነትን እጂ ድማ ናይ 18 ቢልዮን ፋይናንሲንግ ጋፕ ከም ዘለዋ ስለዚ ክንዱ ዝኣክል ፀገም ከም ዘለዋ እዮም ዝነግሩ ዘለዉ ከምኡ እናበሉ እቲ ፀገም ናይ ኢትዮጵያ ብዓይኒ ቁጠባ ክረአ ከሎ ከቢድ ከም ዘሎን ኩሉ እቲ ሽግራት ድማ ብዝተፈላለየ ኢንተርናሽናል G20 framework relief thought IMF extended credit facility 3.4 billion ብሓፈሻ ብምፅወታን ደገፍን ናይ IMFን ካልኦት ሃገራትን ትንቀሳቐስ ዘላ ሃገር እምበር ሽግራ ኣዝዩ ከቢድ ከም ዘሎ እዩ ዝንገር ዘሎ governance and spending critic ignoring realities conflicts in Amhara and Oromia corruption and vanity projects rising poverty 27% ስለዚ ኢትዮጵያ ብዙሕ ፀገም ከም ዘለዋ ሓደ እቲ ኩናት ኣብ ኣምሓራን ትግራይ ኦሮሚያን ዘሎ ቀፂልካ እቲ ዝግበር ዘሎ ፕሮጀክታት ናይ ሪዞርትን ገለመለን ነቲ ቁጠባ ኤግዛክትሊ ዘየድሊ ድኽነት ንዓበየ ይኸይድ ከም ዘሎን ቅልውላው ንዓበየ ይኸይድ ከም ዘሎን እዚ እውን ንዓቢ ኣብ ከቢድ ዝኾነ መዋጥር ይትይዎ ከም ዘሎን ንሱ ድማ ካብዚ ወጥርታት እዚ ንምውፃእ ዝፍትኖ ዘሎ ዝተፈላለየ ዓይነት ኣጀንዳታት ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ምናልባት ኣብቲ ናይ ኣፍሪካ ቁርብተለይ ምልስ ኢልና ናብ ኢትዮጵያ ፎከስ ምግባርና ሓንቲ ኣብዚ ለንቀነ ተገይራ ዘላ ናይ ግብፅን ኢትዮጵያን ድማ ክንርኢ ክንፍትን ኬንያ ዝበሎም መንስማዕ ኣብዚ cannot claim to be the United Nations while disregarding the voice of 54 nations. It is not possible. Africa is no longer willing to wait on the margins of global governance while decisions about peace, security and development are margins of global governance while decisions about peace, security and development are made without our understanding, without our perspectives and without our voice. Africa's exclusion is not only unacceptable. كم نريد لنا ويليام روتو زاربو زلو بدرجة أفريقيا خلو أقدر سنة بيو أفريقيا زعبينا سلام دي زي رقعات مسانن ناي كويناتن أقرقرين شجر بعالمنا زبس حق زي أفريقيا يزلو قداي ناي سلام رقعاتن دما Security Council نا UN تنعصرت حمش هاجرات بزي سندما تنحمش فيتو زلو نسنين دوسنو بزي حمش هاجرات راين لتناي security قداي زوسنا سلزي أفريقيا أبت بوتاتي كرسي زي مهلاوا نتي UN بفلاي دما نت Security Council زأكل سيستماتيكال تقم وي وتصيد كم زي بلوخ قبر زخلي ويون نعلمنا زوكل كم زي كونز قبر زلي زين حمشت 3 لهم بتحاد وجن بدمس الرعاية خلوا تشاينا روشان تمساسال دمس خلوان كلوا تعرفن دما دونالد ترامب عبيد أمريكا مالتي أب تحتها دما
فرنسان انجليزن دارغا سلسيوم حدا يزلوم ازي نريو زلنا كونتات دما نتي نا يو ان قايدا دارغا كتقما ابزي بلو درجه كبصحو قريبو خمزلو مخنياتو ተገራጫዊ አካይዳ ስለ ዘለዎም እቲ ሓደ ዝደልዩ እቲ ሓደ ይደልዮን እቲ ሓደ ዝደልዩ እቲ ሓደ ይደልዮን ስለዚ ኩላቶም ድማ ቪቶ ፓወር ስለ ዘለዎም ዝኾነ ይኹን ውሳነ ክግበር ከም ዘይክእል ኣብ ጉዳይ ናይ እስራኤል ንኣብነት ዓለም ሙሉእ ብሓደ እያ ዘላ እስራኤል እገዳ ክወርዳ ኣለዎ ተፅዕኖ ክግበረላ ኣለዎ ምቁራፅ ተኩሲ ንክትገብር ካልእ ነገር ንክትገብር ፀቕጢ ክግበረላ ኣለዎ ኣብ ዝበሃለሉ ኣብ ነፍሲ ወከፍ ንጥፊ 6 ግዜ ኣሜሪካ ብቪቶ ፓወር ናታ ገይራ ነቲ ውሳነ ናይ ዩኤን ጠጠው ኣቢላ ኣላ ስለዚ ዩኤን ዝበሃል ዘለዎ ኣማራፂታት ኣዝዩ ፀቢብ ከም ዝኾነ ዝንገር ዘሎ ኣብ ጉዳይ ናይ ራሽያ ክኸውን ከሎ ድማ ሃገራት ኤውሮፓ ተኣኻኺበን ገለ ክገብራ ይኽእላ ራሽያ ቪቶ ፓወር ስለ ዘለዋ ጠጠው ተብሎ ስለዚ ቻይና ድማ ምስ ዝደለየት ወገን እዚ እንታይ ዘርእየካ እቲ ሴኪሪቲ ካውንስል ኣብ ዓበይቲ ኣጀንዳታት ኩሉ ግዜ ዓብ ውሳነ ንክገብር ሽግር ከም ዘለዎ እቲ ቀደም ኣሜሪካ ንኩለን ስለተፍርህን ኣሜሪካ ዝደለየቶ ዝኸውን ነይሩ ሎሚ ግን ማለት ኣብ 2008-2011 ናብ ኤርትራ ገራብ ዝወርደሉ አንጻር አሜሪካ ቻይና ይኹን ራሽያ ቪቶ ፓወር ክጥቀሙ ይደልዩን እዮም ዋጋ ስለ ዘኽፍሎም ዝነበረ ብካል መንገዲ ኣብዚ ሕጂ እዋን ግን እቲ ተፃብኦ ኣብ ዝለዓለ ደረጃ በፅሑ ስለ ዘሎ ቪቶ ናይዘን ኩለን ሃገራት ነቲ ዩኤን ዝኾነ ይኹን ውፅኢታዊ ስራሕ ክግበር ከም ዘይክእል ገይርዎ ዘሎ ዝበሃል ዊልያም ሩቶ በዚ ከምዚ ይዛረብ ኣብ ግደ ሓቂ ክንሪኦ ከለና ሰላም ርቃትን ናይ ኣፍሪቃ ንኸይከውን ኣብ ዕንቅፋት ኮይኑ ዘሎ መራሒ ንባዕሉ እዩ ጉዳይ ናይ ሱዳንን ደቡብ ሱዳንን ክልትዩ ናይ ሱዳን ተሪናዮ ንሕሜቲ ዘንቀሳቅስ ዘለዎን ኣብ ሎጂስቲክስ ናቱ ናብ ካልእ ሽፋን ዝህቦ ዘሎ መንግስቲ ናይ ኬንያ እዩ ስለዚ ኣብ ካልእ ኬትካ ፃድቕ ኮይንካ ክትሰርሕ ትፍትን ግን ኣብ ግደ ሓቂ ኣብ ሰላም ርቃትን ናይቲ ዞባ ብዙሕ ዕንቅፋት ትፈጥር ዘለካ ኢኻ ፎር ኤግዛምፕል ኣብ ኢትዮጵያ ልንቀነ ዝበሃል ዘሎ ምስ ግብፂ እውን ተሰሓሒቦምሉ ዘለዎ ጉዳይ ኣሎ ኣብ መንግስቲ ኢትዮጵያን ምክልኻል ናይ ኢትዮጵያ ናይ ኬንያን ሓደ ዓብይ ኣገዳሲ ሴኪሪቲ ዲል ገይሮም ከም ዘለዎ ዝንገር ዘሎ ግብፂ ድማ ቁጥዕ ናቶም ገሊፆም ኣለዉ ኢትዮጵያ ኬንያ sign a second defense cooperation agreement in history covering intelligence sharing joint exercise ስለዚ ምክልኻል ናይ ኬንያን ናይ ኢትዮጵያን ብሓደ ኮይኖም ስለያዊ ሓበሬታ ናይ ምቅያር ከምኡውን ሓበራዊ ወታደራዊ ልምምድ ንምግባር ዝምድና ገይሮም ከም ዘለዎን ግብፂ ድማ ብዛዕባ እዚ ዘይኮነ ኣቀድም ኣቢላ ቅድሚ እዚ እውን ተዛሪባ ነይራ ከስማዓኩም እየ ኢትዮጵያ and Kenya have signed a new defense cooperation agreement እቲ ቀደም ዝነበረ ማለት እዩ ፓክት was concluded in 1963 and the year Kenya gained independence ቅድሚ ሕጂ እውን ነይርዎም እዩ መበል ካልኣይ ደረጃ ዝግበር ዘሎ እዩ ዝበሃል ዘሎ ቲ ታይምላይን ኣብዚ ጅቲ in February 2024 the two generals met in Nairobi pledging to tackle cross-border security challenges including contraband drugs and human trafficking ስለዚ ኣብ ቅድሚ ዓመት ኣቢሎም ሓደ ዲል ገይሮም ከም ዝነበሩ ሕጂ ድማ ካልእ ተወሳኺ ገይሮም ከም ዘለዎ ብፍላይ ነቲ ምስ ናይ ኦሮሞ ዝበሃል ክልቲኡ ዝብል ስለ ዘሎ ናይ ሸኔ ወይ ካቲ ኦኤልኤ ዝበሃሉ መሕቢኢ ከይህልዎም ንዑ ንመህደሚ ወይ ንዑ ንመዕፀዊ ክሕግዞም ዝኽእል ዘበለ ዝብልዎ ዘለዎ እዩ ብግምጣሉ እዚ ክንርኢ ከለና ግብፂ ድማ ለንቀነ Egypt has expressed frustration after President William Ruto attended the high-level launch of the Grand Ethiopian Renaissance Dam ገይርድ ማለት እዩ ዊልያም ሩቶ ነቲ ፅምብል ናይ መመረቕታ ናይ እቲ ህዳሴ ግድብ ሓደ ካብቶም ዝለዓለ ዝተዋስኣሉን ዓብይ መደረ ዘስምዐን ገለ ስለ ዝነበረ ግብፂ ቁጥዕ ናቶም ገሊፆም ከም ዘለውን እዚ ድማ ስለምንታይ ከም ዝኾነ ኣብዚ ኣብ ናቶም ሚድያ ክዘውርቀኒ እዩ Egypt's reaction, frustration expressed. Egypt criticized Kenyan President William Ruto's attendance at the GERD launch, viewing it as undermining Nile Basin negotiations. ስለዚ ኣብቲ ፅምብልቲ ምስታፉ ነቲ ናይ ናይል ባዚን ኔጎሲዬሽንስ አብይ አሕመድ ፀብለልትነት ብምርኣይ ነቲ ኔጎሲዬሽንስ ከም ዘይፍፀም ክገብር ዝኽእል ይብልለው legal concern. Egypt's ambassador to Kenya Hatem Yusri Husni stated the dam violates international law and lacks a binding agreement among Egypt, Sudan and Ethiopia. ስለዚ ትዲጋ ክሳብ ሕጂ መዕለቢ ዘይተረኸበሉ ኣብ ሓደ መዕለቢ ስምምዕ ክብፃሕ ዘይተኻለ ንኻልኦት ሃገራት ፀገም ዝፈጥር ከም ምዃኑ መጠን ኬንያ ምስታፎም ንፀገም ናይ ግብፂ ዘይምርዳእ ወይ እውን ኣቢ መሊስካ ድርዒ ዝፈጥር ምዃኑ እዩ unique role. Egypt still considers Kenya a trusted partner despite the participation. ولا كوهم قاتي من تلو تزمدنا ناكلتين هجرات جن قبض كينو كانت تمت يزبل زلو. Speaker Ramon called for inclusive dialogue, emphasizing Kenya's contribution to Nile water via Lake Victoria and its interest in regional stability. لذي حفشة
ነቲ ኣብቲ መመረቕታ ናይቲ ዲጋ ዝተገበረ ናይ ዊልያም ሩቶ ቅሬታ ናታ ትገልጽ ከም ዘላ ግብፂ ኢና ንርኢ ዘለና ኣብ መንጎ ግብፅን ኬንያን ፅቡቅ ዝምድና ኣሎ በዚ ዘጋጠመ ኩነታት ገይሮም ግን ነቲ ዘለዎም ዝምድና ናይ ምፍታሕ ወይ እውን ንዑ ናይ ምእላይ ዝኾነ ይኹን ድሌትን ባህግን ከም ዘይብሎም ኢና ንርኢ ዘለና ከምዚ ኢሉ ኣብ ዝካየደሉ ዘሎ ዋላ እውን ብደረጃ ዓለም ብዙሕ ምንቅስቃሳት ንርኢ ኣለና ነቲ ኣካይዳ ወይ እውን ነቲ ኩነታት ናይ ዓለምና ክፀሉ ዝኽእል ሒደት ጥራይ ካብኡ ክበኩም እየ ብከዝ ኣብቲ ኢንተርናሽናል ኒውስ ብዙሕ ተፃቦታት ይገጥመኒ ስለ ዘሎ ድሕሪ ሕጂ ንእሽተይ ጥራይ ካቨር ክገብሮ ዝፍትን ሓደ ካብቲ ኣዛራቢ ኮይኑ ዘሎ ኣብዚ ኢንተርናሽናል ሚድያ ድማ እንታይ እዩ እዚ ንሪኦ ዘለና እዩ ኣብ መንጎ ኣሜሪካ ነተን ሃገራት ኣንተቦ ኣብ ቅድሚት ገሊፀልኩም ፀኒሐ ኣሜሪካ እንታይ ክትገብር ጀሚራ ኣላ ምስ ራሽያ ዝምድና ንዘለዎን ሃገራት ንምሕፃረን ብዙሕ ስጉምቲ ትገብር ከም ዘላ እዩ ዝንገር ዘሎ ሓደ ካብኡ ህንዲ ምስማዕ ስለ ዝኣበየቶም ምስ ራሽያ ዘለዋ ዝምድና ድማ ክትቅፅሎ ስለ ዝወሰነት ንህንዲ ንምቁፅፃር እንታይ እዮም ዝገብሩ ዘለው ምስ ፓኪስታን ኣገዳሲ ዕምቆት ዘለዎ ሽርክነት ክፈጥሩ ይፍትኖም ዘለው ለሚ ከስማዓኩም ዚ ኣገዳሲ in bilateral ties for the United States and Pakistan. Prime Minister Shehbaz Sharif and Field Marshal Saeed Asim Munir have met Donald Trump at the White House. It's a sign of warming relations between the US and Pakistan. More for you in this report. Pakistan, Field Marshal is a very great guy, and so we have a great leader coming. We have the Prime Minister of Pakistan coming, and the Field Marshal. Pakistan, Field Marshal is a very great guy, and so is the Prime Minister, both. And they're coming, and they may be in this room right to join. They hosted Pakistan's prime. ስለዚ እዚ ንሪኦ ዘለና ኩነታት እንታይ እዩ ዘርኢ ዘሎ ንህንዳውያን ሓደ ዓብይ መርድእ እዩ ዝበሃል ዘሎ እዚ ወይ እውን መርድእ እኳ ክንብሎ ንኽእል ኢና ሶሪ ተጋጊየ ተቓል ንህንዲ ዓብ ፅፍዒት እዩ እዚ ምክንያቱ ቅድሚ ዝተወሰነ ግዜ ህንዲ ነዚ ቦታ እዚ ሒዝዎ ነይሩ ህንዲ ምስ ኣሜሪካ ፅቡቅ ሽርክነት ንክግበረሉ ብዙሕ ትፅቢት ትግበረሉ ዝነበረ ኣካይዳ እዩ ግን ህንዲ ነቲ ኣሜሪካ ትደልዮ ዘላ ንሱ ድማ ካብ ራሽያ ትገዝኦ ዘላ ነዳዲ ይኹን ምስ ራሽያ ዘለዎ ወታደራዊ ቅራባት ይኹን ቁጠባዊ ቅራባት ክትበትኮ ብተደጋጋሚ ሓቲቶማ ንዑ ክትገብር ድልውነት ስለዘይረኣየት ንህንዲ ድማ ኩሉ ግዜ ከተቆጥዖም ወይ እውን ከተውድቖም ድሕሪ ኮይንካ ብፓኪስታን ኢኻ ትመፅኦም ኣሜሪካ ድማ ንዓመታት ዝቐፀለ ብመንገዲ ፓኪስታን ገይራ ንህንዲ ኩሉ ግዜ ክትቅርቅራ ትፍትን ነይራ ዝበሃል ኣብዚ ቀረባ እዋን ድማ ብምዕራብ ናይ ህንዲ ብፓኪስታን ብምብራቅ ናይ ህንዲ ድማ ብባንግላዴሽ ገይራ ብክልቲኡ ምስ ክልቲኦም ሃገራት ወታደራዊ ልምምድ ተካይድ ከም ዘላ ኣብ ባንግላዴሽ ሬጂም ቼንጅ ከም ዝገበሩ ኣብ ናይ ባይደን መወዳእታ 24 ነታ ዶክተር ሓሲና ትበሃል ብዕልዋ መንግስቲ ወይ እውን ብሬጂም ቼንጅ መስርሕ ብህዝቢ ምልዓል ገይሮም ከም ዝኣለይዋ ኣብዚ ቻነል ብብዝሒ ተዛሪበልኩም ነይረ ድሕሪኡ ንዓልዮም እቲ ዶክተር ዩንስ ዝበሃል ናቶም ልኡኽ ዝነበረ ናይ ቢል ክሊንተን ኣብቲ ናይ ቢል ክሊንተን ፋውንዴሽን ዝሰርሕ ዝነበረ ኣዳልዮሞ ዝነበሩ ኣብ ስልጣነ ደሂቦም ሕጂ ድማ ኣብ ባንግላዴሽ ከም ድሌቶም ዝተኣልየት መራሒት ናይ ባንግላዴሽ ድማ ምስ ቻይና ጥቡቅ ዝምድና ክትምስርት ትደሊ ዝነበረት ምዃናን ናብ ህንዲ ሃዲማ ኣብ ህንዲ ከም ዘላ ዝንገር እዩ ስለዚ ንህንዲ ድማ ምስ ራሽያ ዘለዎም ዝምድና ምፍታሕ ስለ ዝኣበዩ ምስ ፓኪስታን ተመሊሶም ጥቡቅ ዝኾነ ሽርክነት ይገብሩ ኣለዉ እዚ ድማ ሓደ ኣገዳሲ መርኣያ እዩ እንታይ ይብለኩም ነይረ ኣብይ ኣሕመድ ናብ ፑቲን ዝኸዶ ዘሎ ኣሜሪካ ኣቃሊላ ክትሪኦ ከም ዘይኮነት ኣብ ዝሓለፈ ዊልያም ሩቶ ናይ ኬንያ ናብ ቻይና ከይዱ ምስ ፕሬዚደንት ሺ ብዝገበሮ ዝምድናታት ካብ ኣሜሪካ ናይ ሴኔተርስ ብፍላይ እቲ ናይ ፎሬን ሪሌሽንስ ናይ ኣፍሪካ ዲፓርትመንት ናይ ኣፍሪካ ጨንፈር እንታይ ኢልዎ ነይሩ ምስ ኬንያ ዘለና ዝምድና ዳግመ ግምት ክንገብሮ ኣለና ኣብዚ መፅእ ዘሎ 9 መዓልቲ ድማ ረቪው ክንገብሮ ኢና ብምባል ንኬንያ ደሰምበረ ስጉምቲ ከም ዝገበሩን ዊልያም ሩቶ ድማ ናብ ኣሜሪካ ከይዱ ምስ ኣብዚ ለንቀነ ማለት ምስ ናይ ኣሜሪካ ስቴት ዲፓርትመንት ሓላፊ ማርኮ ሩቢዮ ከም ዝተራኸበን ዝምድናና ክንቁፅሎ ኢና ገለ ክብል ከም ዝፀሓፈን ማርኮ ሩቢዮ ሪኢና ኣለና ስለዚ ኣሜሪካ ምስ ራሽያ ንዝግበር ዝምድና ሸለል ኣይኮነትን ትብሎ ዘላ ሸለል ኢላ ትሪኦ ወይ እውን ሸፈፍ ኢላ እትሪኦሉ ግዜ ሓሊፍ እዩ ስለዚ እዚ ንሪኦ ዘለና ኩነታት ሓደ ካብቲ ዘነፅረልና ነገር እንተሎ እንታይ ኢና ንርኢ ዘለና ኣሜሪካ ንኣብይ ኣሕመድ ምናልባት ሲሪየስ ክትሪኦ ድያ እንታይ ዓይነት ስጉምቲ ክትገብረልያ ወይ እንታይ ዓይነት ሓደጋ ክትፈጥረሉ ትኽእል ዊ ዶንት ኖው ነዚ ነገር እዚ ሕጂ ኤግዛክትሊ ከምዚ ክትገብረልያ ወይ ከምዚ ከጋጥሞ ኢለ ክገልፅ ኣይክእልኒ የግዳስ ሸለል ኢሎም ክርእይዎም ወይ እውን ሓንታ ይገብርዎን እዮም ናቲንግ ኢዝ ገና ሃፕን ንዝብል ዘረባ ግን I don't think it's going to be بقليلو كريو ويون ولا حنت كقبرولي كلونيم أمريكا شلل يا كتب له نزبل أي أمنلون يعني
ገለጽ ልዋስ ክገብረሉ ከም ዝኽእል ትዝክርዎ እንድሕር ኮይንኩም ኣብቲ ሰነት ኣብ ባይቶን ኣሜሪካ ኣብ ዝተገበረ ሓደ ካብቶም ኣገደስቲ ሕቶ ዝተሓተተ ሓደ ግዜ ኣብ ዝምፅልኩም ነይረ ኢትዮጵያ ምስ ብሪክስ ትኸይድ ኣላ ምስ ቻይና ዘለዋ ምስ ራሽያ ዘለዋ ምስ ኢራን ዘለዋ ምስዚአን ሃገራት ኣንጻርና ዝኸዳ ዘለዋ ዕምቆት ዘለዎ ሽርክነት እናገበረ ይኸይድ ኣሎ ዝመራሒ ስለዚ ነዚ ኩነታት እዚ ከመይ ጌርኩም ትርእይዎ ኣለኹም ብምባል ንማይክ ሃመር ፍሉይ ልኡኽ ኣብ ዝነበረሉ ግዜ እቲ ናይ ኣሜሪካ ባይቶ ከምኡ ኢሎም ሓቲቶሞ ከም ዝነበሩ ዝዝከር ኮይኑ ሕጂ እውን እንተኾነ ካብቲ ሽዑ ዝነበረ ብዝበርትዐ መንገዲ ኣብዚ እዋን እዚ ንናይ ራሽያ ዝምድና ይኹን ምስ ብሪክስ ዝግበር ዘሎ ብቐረባ ይከታተልዎ ስለ ዘሎ ኣብይ ኣሕመድ ኣገለ ፖይንት ፀገም ክረክብ ከም ዝኽእል ኣትሊስት ኤርትራ ነዚ ኣብይ ኣሕመድ ዝኸዶ ዘሎ ገምጢላ ነታ ስክሪፕት ገምጢላ ኤርትራ ክትፃወተላ ብምፍታና እቲ ዝበለፀ ውሳነ ክብሎ ይኽእል ኣነ ምክንያቱ ንሱ ብክልቲኡ ወገን ንክፃወት ስቕኢልካ ክትሪዮ ፅቡቅ ኣይኮነን ኤርትራ ድማ ነታ ስክሪፕት ነታ ትግበር ዝነበረት ነቲ ናይ ምዕራባዊ ዓለም ንሱ ናብቲ ዝያዳ ከርብሑ ንኽእሉ እዮም ኢሉ ይኸይድ ስለ ዘሎ ኤርትራ ነቲ ቦታ ተተኪኣ ምስ ኣሜሪካ ይኹን ምስ ምዕራባዊ ዓለም ዝምድና ንክትገብር ኣብ ጣውላ ድማ ብዙሕ ስትራቴጂካዊ ዕድላት ክትፈጥር ትኽእል ሃገር ከም ምዃና ማለት እዩ ኤርትራ ፅቡቅ ዝኾነ ተበግሶ ንርኢ ኣለና እዚ ኩነታት እዚ ድማ ክንከታተሎ ኢና ተኸታቲልና ድማ ካብ ግዜ ናብ ግዜ ናበይ ክኸይድ ከም ዝኽእል ክንሕብረኩም ክንፍትን ኢና and I really hope ኤርትራ ነዚ መድረክ እዚ ካፒታላይዝ ክትገብሮን ክትጥቀመሉን ክትረብሓሉን ናይ ወትሩ ድሌትናን ባህግናን እዩ ንስኻትኩም እውን ናትኩም ርእቶ ናትኩም ሓሳብ ብዛዕባ እዚ ጉዳይ እዚ ሸር ክትገብሩ ይምሕፀነኩም ቅድሚ ናብቲ ናይ ዞባና ምልስ ምባለይ ሓንቲ እዚኣ ጥራይ ክበኩም እየ as I always do ኣብ ክሪፕቶ ዘለኹም ፕሊስ ተጠቀሙሉ ለንቀናይ ክሪፕቶ ብሰንኪቲ ናይ ቁጠባዊ ኩነታት ኣብ ኣሜሪካ ኣጋጢሙ ዘሎ ንታሕቲ ገፁ ወሪዱ ኣሎ ስለዚ ከምዚ ከጋጥም ከሎ ኤቭሪ ታይም ከምዚ ከጋጥም ከሎ ክትስንብዱ ትኽእሉ ኢኹም እቶም ኢንቨስት ትገብሩ ዘለዎም ግን ትፈልጡ ኢኹም ከምዚ ዓይነት ምንቅስቃሳት ነቶም ዓበይቲ ሰብ ገንዘብ ብብዝሒ ኢንቨስት ንክገብሩ ዕድል ከም ዝፈጥረሎም ምፍላጥ የድሊ ናይ ዓለምና ጀስቲን ወርልድስ ሃይስት IQ ዘለዎ ዝበልሐ ርእሲ ዘለዎ ተባሂሉ ዝመነሉ ሰብ ቢትኮይን ዝበለፀ ሪዘርቭ ኣሰት ምዃኑ ገሊጹሎ ይብልለው this is also news ስለዚ ብዙሓት በላሕትን ሃብታማትን ብብዝሒ ኢንቨስት ከም ዝገብሩ ዘለዉ እቲ ኩነታት ድማ እዚ ሕጂ ወለቕ ዘለቕ ዝብል ዘሎ ከሰንብደኩም የብሉን ነቲ ዕድል ተጠቐሙሉ ክብለኩም ይደሊ እቶም ምሳና ተማሂርኩም ኢንቨስት ዝገብሩ ዘለኹም ቀፅሉ ብስስዐ ብብዝሒ እተው ይብለኩም ኣለኹም ድርት ብዝበለ ኩሉ ግዜ ከም ዝኸበሩ ከሎ ድማ ኢንቨስት ትገብሩሉ እምበር ትስንብድሉ ግዜ ኣይኮነን እቶም ዘይገበርኩም ግን this is your moment ካፒታላይዝ ግበሩ ተጠቐሙሉ ትዕድል ክብለኩም ይደሊ ሕጂ ናብቲ ናይ ዞባና ኩነታት ክምለስ ኢና let's go ተማርከና የብርሃን ጁራ ምርኮኛ ነን የብርሃን ምርኮኛ ነን አባታችን ተማርኳል እኛም ተረግመናል ተክበል እኛም ተረግመናል እዚ ትሪእዎ ዘለኹም በቲ ሓደ ክኸውን ከሎ ሰራዊት ናይ ኣቢ ሰራዊት ናይ ብርሃን ጁላ ከም ኣየኦም ከም ዝኾኑ ግን ኣብዚ ንመለስ ስለ ጠላቶቻችን መልእክት ሊሆን የሚችለው በትጥቅ በአመራር በልምድ በአደረጃጀት በሁሉም መንገድ ማስተማማኝ የሆነ ኃይል ተገንብቷል። በየጊዜ ብዙ በሺዎች 10 ሺዎች የሚቆጠሩ ወጣቶች መከላከያን መርጦ ይገባሉ። ስለዚህ ተቋማችን አሁንም በአስተማማኝ መንገድ ላይ ነው ያለው። ስለ ጠላቶቻችን ዛሬው እንደምታዩት ወራሩን ነው የተማረከው። እዚህ ጋር አለ ዘመቻችን ትንሽ ጀነራል እዚህ ጋር አለ አብይ አሕመድን ጀነራላቱን ናይ ፈኸራ ጥራይ ከም ዝኾኑ በዚህ ካትፈልጥ ምክንያቱ ንሳቶም ይፍክሩ ፋኖ ድማ ይድክር ይኮይኑ ዘሎ ብብዝሒ ማርቆም ኣሎ ዓበይቲ ወታደራዊ ኣብዚያ ዘረባት ራይ ስምዕዋ ቅድሚ ሕጂ እውን ኣስሚዐኩም ነይረ እዚያ ስምዕዋ ዳ ተማርከና የብርሃን ጁራ ምርኮኛ ነን የብርሃን ጁራ ምርኮኛ ነን አባታችን ተማርኳል እኛም ተረግመናል ተክበል እኛም ተረግመናል አባታችን ተማርኳል ሰራዊት ስላለህ ተማምነህ ጦርነት ብትጀምር ጦሩ አንደኛ ምርኮኛ ስለሚመራው መማረክ ለካ ፊልድ ማርሻል ያደርጋል መማረክ ለካ እንደ ባጫ ደበሌ ሙሉ ጀነራል ያደርጋል መማረክ ለካ
እንዳባዱላ ዘጠኝ ስልጣን ያሰጣል ብሎ ነው የሚያስብ ወታደሩ። ስለዚህ ምርኮኛ የሚመራው ወታደር ሊያሸንፍ አይችልም። በምንም ታምር ወደ ኤርትራ የሚደረገው ጦርነት ሀገሪቱን ያፈርሳል። ኤግዛክትሊ እንታይም ዝብሉ ዘለው አቦታትና ምሩኻት ነይሮም ኣብዚ ኮይምና ጁላ ማለት እዩ መራሕትና አቦታትና ምሩኻት ነይሮም ንሕና ድማ ምሩኻት ከም መራሒና ንኸውን ደጊሙት ሓደ ድማ ዝብሎም ፀንሐ ኩሉ እቲ መርሕነት ኣብ ላዕሊ ዘሎ ምሩኽ እንድሕር ኮይኑ እቶም ኣብ ታሕቲ ዘለዉ ድማ ሓደ ነገር ጥራይ ክርድኦም ዝኽእልሱ ድማ ክማርኹ ጥራይ ዘለዎም እንተተማሪኽካዩ ካብ ናይ ኩናት ተማሪኽካ ተወፂኻ ጥራይካ ጀነራል ክትከውን ትኽእል ኣይትሙት ኣብዚ ኩናት እዚ ጥራይ ትምስጢር ኣብዚ ኩናት እዚ ክትመውት የብልካን ቢኮዝ እንድሕር ሜትካ ስቶሪ ናትካ ተወድዩ ማለት እዩ እንተዘይሜትካ ግን ክትረብሕ ትኽእል ኢኻ ዝብል ኣተሓሳስባ ዘለዎ ሰራዊት ኢና ንርኢ ዘለና እዮም ዝብሉ ዘለዉ እዚ ከዓ ናይ ብሓቂ ዘደንቕ ኩነታት እዩ ብዛዕባ እቲ ወታደራዊ ኩነታት ከምዚ ስለ ዘረባ ዘይኮነ ኣብዚ ሓደ ነቲ ኩነታት ዝከታተሎ ኣምሓራ ፋኖ ናሽናል ፎርስ ክሌምስ ወልድያ ኢንሰርክልመንት reports major ENDF casualties across key battle fronts. ስለዚ እዚ ንሪኦ ዘለና ሰራዊት ናይ ኣቢ ብዙሕ ስዕረት የጋጥሙ ከም ዘሎን ኣብ ወልድያ ዝበሃል ድማ ክባ ገይሮምሎም ከም ዘሎ ነቶም ሰራዊት ነቶም ወታደራት ናይ ኣቢ ማለት እዩ casualties and capture 716 ሰራዊት ወታደራት ናይ ኣቢ ክቕተሉ ከሎ ብዙሕ እዚ ኣብ ምስ ፋኖ ምስ ሓደ ግንባር ጥራይ ገጢምካ ዝጋጥም ዘሎ ስዕረት እዚ 188 ተማሪኾም ኣለዉ ከም ድማ 12 ክፍለ ዲቪዥን ወይ ከዓ መራሕናይ 12 ክፍለ ሰራዊት ማለት እዩ ከም ዝቆሰለን ዴፒቲ ኮማንደር ከዓ ከም ዝተሓዘ እዮም ዝነግሩ ዘለዉ ስለዚ battle fronts and locations fighting reported in around ኩልመስክ ሙጃ ወንድጫ ከብታት እዚ ቦታታት እዚ እቲ ኩናት ዝካየደሎም ዘሎ ላሊበላ ታውን ውጫሌ ኣብ ብዙሓት ቦታታት ይካየድ ከም ዘሎ እቲ ኩናት ኢና ንርኢ ዘለና ዝተማረኸ ንብረት ድማ 343 AK 47 ዝበሃል ማለት እዩ 16 PKM ማሽን ጋንስ ክልተ ዶሽካ ከምታት ድማ 28000 መዳፍዕን ገለን ማለት እዩ ብዙሕ ካ ይማርኹ ከም ዘለው እዚ ድማ ነቶም ፋኖ ኣዝዩ ኣገዳሲ ምዃኑ ምግንዛብ የድሊ እቲ ሞራልን ፍናንን ጥራይ ኣብ ንጎኒ ገዲፍካ እቲ ወታደራዊ ኣፅዋርን ሎጂስቲክስን ዝረኽብዎ ዘለው ከምኡ ድማ ነቲ ሰራዊት ናይ ኣቢ ዝፈጥረሎም ዘሎ ፀቕጢ ሰራዊት ናይ ኣቢ ብፍፁም ሞራል ናይ ኩናት ዘይብሉ ብዝኾነ ይኹን መንገዲ ካብቲ ኩነታት ክሃድምን ወይ እውን ክእለን እምበር ክቕተል ወይ እውን ክዋደቕ ዝደሊ ሰራዊት ከም ዘይኮነ ብተደጋጋሚ ዝግለጽ ዘሎ እዩ እቲ ተወላዲ ኣምሓራ ናሕዋቱ ነብውን ክቐትል ኢሉ እዩ ዝወፍር ዘሎ እንተተኻለ ድማ ኣብ ምንታይ ምክንያቱ እቲ ኩናት ንመን የርብሕ ንሳቶም ግን ወላ ሓንቲ ክረኽብሉ ዘይክእሉ ንሞት ተፈረድሉ ኩናት ስለ ዝኾነ ከምዚ ንሪኦ ዘለና ብየማንን ፀጋምን ክማርኹ ፋኖ እንታይ ይገብሮም ከማ ነዞም ኩሎም ወታደራት ምክንያቱ ክቕልብዎም እውን ኣይክእሉን እዮም እንታይ ከም ዝገብሮም እውን ኣይፈልጥን እየ ስለዚ እቲ ኩነታት ቨሪ ሲሪየስ ዝኾነ ኣብይ ኣሕመድ ድማ ብየማንን ፀጋምን ሰራዊት ናቱ ነዚ ይመስል ንሱ ብዙሓት ወታደራት ናሰልጦንኩ ነቲ ኩናት ኣይደነ ን10 ዓመት ከቆፅለ ዝብል ዘሎ እቲ ግዳ ሓቂ ግን ንስኻ ትደልዮን እቲ ኩነታት ኣብ ባይታ ዘሎ ነንበይኒ እዩ እዚ እጂ ዝረአ ዘሎ ኩነታት ተደምሮ እታ ናይ ጀዋር መሓመድ ፎርሙላ ዝብልዋላ 50 ሚታዊት ቁጠባዊ ክሰርሖ ዝኽእል ዝብሎ እቲ ናይ ቁጠባዊ ቀውሲ ኣብቲ ዓዲ ዘሎ እቲ መንእሰይ እቲ ህዝቢ ቁጠባ ኣመና ከቢድዎ ኣሎ ምዚ ፖለቲካዊ ቀውሲ ወሲኽካ እቲ ለውጢ ንክመፅእ ክሳዕ ክንደይ ከቢድ ምዃኑ ሓንቲ ብዚኣ ምናልባት ከተስዖኩም ትኽእል እያ እቲ ቁጠባዊ ፀገም ኣብ ኢትዮጵያ ኣጋጢሙን ዘሎ ኢሎም ዝገበርዋ ሓንቲ ድራማ እዚኣ እስከሰምዓ ዓይሳ ስሓቅ እያ ቀቲላትኒ ኣኻትኩም ተስዖኩ وزارة سندها محلية وزارة سندو وزارة سندو وايوا عبيدين دا أخونا تعود نامي خافي دي أنا قصة ايه تتخفل بزهراي خويرو فلسطو حق زهراي إني أقل قول خنفول فينا تمرتي ناشو نا بربر له خويرو زيتنا خويرو نابا أتولي أخونا تمدك يقوصل يوم مدل وي يا أبو يخانيسو እንታይ ዝብሉ ዘለው ብሰንኪቲ ዘሎ መናብሮ ሰብ
أبزي أبكردهم زي كل درجة وديقهم كم زلوا سبسي بيننا تزارب يخيد confused كوينو كم زلوا تحبرت سب زي جن غوارا زي لهم زقبروا زلوا يجن in reality طبعا إثيوبيا أزي كبيري زلوا تمنا برو أزي كبيروا كم زلوا نتمز بيزنقر أكم زي مدرخ أبزلوا له كنا تدمت بوليتيكا وقوسند عروسي قالوا سب من نابرو كفي وخلوتي كيناتن أجرجرنت أجمعتن بروسيكا هذا التسب نابك على سنك خيط ما نسينا بتدرنا نك خيط زبالة ونسيو معناته كلام الرجع بهي وقت لزراعي زي اللي لما لا سجاب تناي كنتاتنا بيرترات خالهم سخالهم غانا نيرو ሶስ ከቅርብ ጊዜ ድረስ ከግድቡ ወደ ወደቡ የሚል እንቅስቃሴ ነበር የነበረው ነገር ግን ወደ ወደቡ እንቅስቃሴ ለማድረግ የህወሓት ኃይል መስማማት ነበረበት እና አነጋግሯቸዋል ወደ አሰብ መዋጋታችን አይቀርም ልታግዙን ይገባል ተብሎ ተነግሯቸዋል ለታደሰ ወረደ በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን ተወረደ በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን የሚል ምላሽ ነው የተሰጣቸው እነ ታደሰ ወረደ እስካሁን ሶፋር እኛ ባለን መረጃ የመለሱት ምላሽ ወደ ኤርትራ የምናዘምተው ጦር የለም የውጊያው ተሳታፊ አይደለንም እና የሰጡት ምላሽ ዲፕሎማሲያዊም ይሁን ምንም ይሁን የወታደር ስምሪት ሰተን ማይሚን ከኤርትራ ጋር ሆነን የፌደራሉ ጋር ውጊያ ለመቅጠም ፍላጎት የለንም እንታይ ገይሩ ይዝበሃል ዘሎ ዝነ ነዊሕ እውን ክዝረብ ዝፀንሐ ኣብቲ ጉዳይ አብይ አህመድ ታደሰ ወረደ ንትግራይ ታደሰ ወረደ ከምኡ ነቲ ናይ ትግራይ ኢሊት ነቲ ምዕራብ ትግራይ ክመልሰልኩም እየ ህዝብኹም ክትመልሱ ኢኹም ከምኡ ኢሉ ከቀባጥረሎም ድሕሪ ምጽናሕ ምናብ ኤርትራ ወራር ከካይ ስለ ዝኾንኩ ክትሕግዙን ኣለኩም እንተዘየለ ተደይ ሓጊዝኩምኒ ናባኻትኩም እየ ክገብረቱ ኩናት ብምባል ሓውሲ ምፍርራሕ ዝተሓወሶ ሕቶ ከም ዘቕረበሎም ንሳቶም ግን ናብ ኤርትራ ገጽካ ንትገብሮ ምሳኻ ኮይና ዝኾነ ይኹን ወታደራዊ ዝኾነ ይኹን ምንቅስቃስ ናብ ኤርትራ ገጽና ንገብሮ ምክንያት የብልናን ንዓና ዘድሊ ይኮነን ጉዳይና ይኮነን በኣና ጌርካ እውን ክትገብር ኣይነፍቅድን ኢና ከም ዝበልዎን ምክንያቱ ንሱ እንታይ ይደሊ ከም ዘሎ ብዙሕ ግዜ ተረዲዎም ኣሎ ንተጋሩ ሓደ ካብቲ ኣገዳሲ ስርዓት ዝፈጥረሉ ኢሊት ናይ ትግራይ ምዃኑ አብይ አህመድ ኣብ ስልጣን ካብ ዝመጽእ ክሳብ ሕጂ ብዝኾነ ይኹን መንገዲ ኣተሓሳስባ ዘይቀየረሉ እንተሎ ነቲ ናይ ህወሓት ኤሊት በንቂሱ ከጥፎ ከም ዝደሊ ዘሎን ስለዘይ ተጠዓመሉን ስለዘይ ተወዳእሉን እምበር ሓደ ካብቲ ኣብ ኢትዮጵያ ዕድመ ስልጣኑ ንኸናዊሕ ወይ እውን ስልጣን ክህልዎ እንድሕር ኮይኑ እቲ ኣብ ትግራይ ዘሎ ሓይሊ ስግኣት ከም ዝኾነ ንዑ ንምድምሳስ ድማ ኩሉ ዝከኣሉ ክገብር ከም ዝኽእል ስለዚ ንዓታቶም ንምጥባር ዳኣሉ ናብ ኤርትራ ገፁ ዝብል ዘሎ እምበር ኤርትራ ዘሎ ሓይሊ እንድሕር ተኣልይሉ ከም ገለ ኢሉ ማለት እዩ ንዓታቶም ክምለስ ከሎ ክጥሕኖም ምዃኑ ፍሉጥ ምዃኑ ፅቡቅ ገይሮም ስለተረድኦም ብግምታሉ ድማ ንሳቶም እንታይ ይርኢ ኣለዉ እዚ ሰብ እዚ ናብ ኤርትራ ከይዱ ከፍርስ ኣይኮነ ኣብ ውሽጦም ኣትዩ ንዖም ንክኣሊ እምበር ናብ ኤርትራ ክኸይድ ዝኽእል ሓይሊ ከም ዘይብሉ ይፈልጡ እዮም ስለዚ ብዝኾነ ይኹን መንገዲ ናብ ውሽጦም ንክመፅእ ናብ ተክልሎም ንክኣቱ ከፍቅድሉ ይክእሉን እዮም እንተተኻይሉ ከማን ንዕዑ ንምብንቋሩ ብዙሕ ተበግሶታት ክግበር ከም ዝኽእል ዝዝረብ በወገን ኢትዮጵያ ብዙሕ ቲዮሪታት እዮም ዘውፅኡ ዘለዉ ንቐፅል እስከ ንሸይ ንስማዓዮ የፌዴራል ነን የምትሉት እናንተ ጋር ሆነን ደግሞ ኤርትራ ጋር የመዋጋት ፍላጎት የለንም ነው ያነሱት ወደ ውጊያ ቀጠና አንገባም ይሄንን ካሉ በኋላ እነ ጀነራል ታደሰ ወረደ ዓለም አቀፉ ማህበረሰብ እየቀሰቀሱ መሆናቸው ይሄ ሁኔታ እየነገሩ መሆናቸውን ጦርነት ሊከፈትባቸው መሆኑን ስጋት እንዳላቸው ደጋግመው እየገለጹ ነው የሚገኙት የጦርነቱ ትሪገሯ አሁን ወደ ጦርነት ከትግራይ ጋር አብይ አህመድ ለመዋጋት ምርጫ እንደሌለው አድርጎ እየገባ ያለበት ግን መሰረታዊ ምክንያት ምንድነው ካላችሁ ተስፋ አድርጎ የነበረው ጌታቸው ረዳን በመጠቀም ትግራይን ሞቢላይዝ አድርጎ ከትግራይ ጋር ሆኖ ኤርትራ የመዝመት እንቅስቃሴ ነው ይሄንን ትግራይ ላይ ያለ ኃይል አልተቀበለም ጌታቸው ረዳ ይሄንን ለማስፈጸም ያደረገው እንቅስቃሴ በህዝቡም በፖለቲካ ኃይሉም በወታደሩም ተቀባይነት አጥቶ ጌታቸው ረዳ ነፍሱን ለማትረፍ ከመቀሌ ሩጦ እንዲወጣ ሆኗል زيادة ናይ መወዳታ ብዙሕ ግዜ ተዘራረብና ኣለና አብይ አህመድ ኩሉ ኣብ ትግራይ ዝፈተኖ ንክልተ ዓመት ዝኣክል ዝሰርሑ ድራማታት ብዘይ ፍረ ከም ዝተበተነ እዚ ድማ ጌታቸው ረዳ ጻድቃነ ከምኡ ድማ ኩሉ እቲ ፖለቲካዊ ቀውሲ ኣብ ውሽጢ ትግራይ ፈጢሩ ብዝተኻለ መጠን ነቲ ህወሓትን መርሕነቱን ከምኡ ድማ ነቲ ወታደራዊ መርሕነት እንትኾነ ኣብ ጎኑ ንክገብሮም ብዙሕ ተፈቲኑ እንተዘየለ ድማ ንዓዓታቶም ኣፀጊዕካ ነቲ መንእሰይ ኣብ ጎንኻ ጌርካ ናብ ሓራ መሬት ኢልካ ዝተፈተነ እውን
بزي فرق كم زودقة سلازم بكل من قد أبين تتجراي تتقيمو نعم أبغون نجيرو نبي إرتراغوس خجبر زفتنا كينات نسنت زي اللي دما قال كفال تجراي حسكا نتترفع حمشيشكا نبي إرتراغوس كأخذ جبر تخلفتنا نسون بكل من قد أمو ده تدما بس جيرو أن دعد عيسى لزودقة حجي نبكالو كنتات كالم رجعتات ويون حدا جنيا سجونتات جسوي خيط كم زلون بفلا إنا جتات جوردا إذا سزبلا زلو ده يكون سكينو أز حلفت أجمع كم زلو ستالين أبريه وانيرو ود ورده قال البريزيدنت كذا ود وردن تግራይን በቃ ማትራመስ የሚችል ኃይል ደግሞ ከዛ እናምጣ ነገታቸው አጋጣሚ ጌታቸው ሌት ሆኖባቸው ልክ ሲታመም ነው ያመጡት አያገለግላቸው ብዙ ከዚህ በኋላ አያገለግል ስለማቀው ነው ልክ ብዙም አላገለግላቸው ብዙም እነሱ ጠብቀው ነበር ጌታቸው ብዙ ይቆይልናል ያገለግልናል ብለው አገለግል ሚዲያ ላይ መናገር ስለሌለብኝ ነው سو ጌታቸው ረዳ ድማ ካብና አፖስ ብዙሕ ነገር ፖለቲካዊ ሽፋን ከተቀመሉ ክትቀመሉ ብዙሕ ከገልግሎ ከም ዝኽእል ኣብዚ ዋነዚ ናቡ ተስፋ ገይሩ ተኾነ ግን ጌታቸው ረዳ ድማ ብትክክል ክገልጾ ይደለኹን ግን ናይ ጥዕና ፀገም ከም ዘለዎን ከምቲ ንሶም ተፀበይዎን ተስፋ ዝገበረሉ ንኣቢ ከገልግሎ ከም ዘይኮነ ተረዲዎ ከም ዘሎ ናይ ጉዳይ ጥዕኑ ካልእ ፀገም ስለ ዘሎ ከገልጾ ይደለና ኣብዚ በመባል ይዛረብ ዘሎ ሶ ትንሪዮ ዘለና ኩነታት ግምጥሊልና ምስ ንሪዮ ድማ ብወገን ትግራይ ንስማዕዮ ሰራዊት ቅድሚ እዚኣ ግን እዚኣ እንተሰማዕና ትዕሸና እስከዚያ ስምዑ ዘሎ ብናይ ውስን ናይ ደገን ተቃውሞታት እስቲ ክንርኢ እቲ ዓሰብ ብዲፕሎማሲ ወይ ብግሎት ከምፅእ ኢሉ ዝሰርሖ ዘሎ ስራሕ ዲፕሎማሲ ዝበሃል ቀሊ እዩ ብዲፕሎማሲ ዝመፅእ መሬት የለን ናይ ማትካ መሬት ብዲፕሎማሲ ተጠቃምነት ይኽልወካ ዝኽእል ተጠቃምነት ከዓ ብስርናዊ ዲፕሎማሲ ዘኺድ እውን ይብልካን ዕዳጋ እዩ ኤርትራ ይጠቅም ኢትዮጵያ ይጠቅም እንድሕር ኢትዮጵያ በዚ ናይ ባሕር ወደብ ክትጥቀም የትላ ክራይ ትረክብ ኤርትራ መንግስቲ ኢትዮጵያ ከዓ ኮስት እንድሕር ዝቕንሰሉ ኮይኑ ኮስት ይቕንሰሎ ተደራዲሩ እውን ኣነ ብበዝሒ ስለ ዘእቱ በዚ እውን ክጥቀም ዕዳጋ ቅንስለይ ማሉ እውን ይኽእል ይኸውን እዚ ዲፕሎማሲ የልዮ ማለት ዲፕሎማሲ የልዮ خلካ خلوስ ናው ካልእ ሃገራት መኻድ አየልዮ ክልቲአን ኢትዮጵያን ኤርትራን ኩድኦ ዝጎ ይኽእላ ጉዳይ እዩ خلካ ደለ ትራንደ ህዝን የዘረባ በኃይል ይዙም በኃይል የምልሰዶ ደጋግምና ተዘራሪና ኢና እዚ አጀንዳ እዚ ከልከለ ግን ዝገጥሞ ዘሎ ብድሆታት አዮም ያ ካብ ሚዲያ ናብ ባይታ ወሪድሎ እቲ ቀይሕ ባሕሪ ክንወርርና ናይ ማል ናብ ባይታ ወሪድሎ ዝሓለፈ ክልተ ሰለስተ መዓልቲ ኣብ ክልል ኣምሓራ ምስ ህዝቢ ኣጀንዳ ገይሮም መቐኒዮም ኣለዉ እቲ ዘረባ እዚ ማለት እዩ ስፍሓት ይዝረወሉ ናብ ባይታ ወሪድሎ ማለት እዩ ስለዚ እቲ ህዝቢ እንታይ እዩ ዝብል ኣብኡ ውራዩ ጉዳይ ኢኮኖሚ ምዃኑ ከም ዝጠመየ ሸፋቱ የላግፅሉ ከም ዘለዉ ፍትሒ ከም ዘየለ ቢሮታት ከም ዝተዓፀዋ ናይ ወረዳ ናይ ጣብያ ዝበሃል ኣገልግሎት ከም ዘየለ ዘገድሱ ኣጀንዳ እዚ ምዃኑ ብግልፂ ዝዛረብ ዘሎ ባይታ ዝብሎ ማለት እዩ ናይ ክልል ኣምሓራ ዝወስደልካ ዘለኹ ኣብ ትግራይ እዚ ኣጀንዳ ኮይኑ ስለዘይወረደ ናብ ባይታ ክነውግዐለይ ዝኽእል ናይ ኦሮሞ ሓበሬታ የብለይን ኦፍ ኮርስ ግን እቲ ኣብቲ ዝብለካ ዘለኹ ከምዚ ዓይነት ተቃውሞ እዩ ዘሎ ሓደ ኣብ ግራስ ሩት እየ ዝነግረካ ዘለኹ ብህዝቢ ደረጃ በቲ ናይ ኢትዮጵያ ሚዲያታት ተሪኢኻ እውን ነዚ ዝቃወሙ ይበዝሑ ብፍላይ ካብ ማሕራ ፀለውቲ ዝበሃሉ ሚዲያታት ነዚ ጉዳይ እዚ ብጣዕሚ እንትቃወሙ ኢኻ ትርኢ ማለት እዩ እዚ ከቢድ ተቃውሞ ከም ዘለዎ ኣብ ኢትዮጵያ ነዚ ጉዳይ እዚ ሽፍት ንምግባር እቲ ቀንዲ ኣጀንዳ ከም ትቅድም ዝብሎ ናይ ውሽጢ ፀገም ሽፍት ንምግባር እዩ ህዝቢ ብልፅግና ኦሮሞ ክልቲኡ ካራይ ንሱ እንተኢሉ እውን ኩሉ ነገሩ ይፈርሰሎ ማለት እዩ ተተዋጊኡ እውን ከምኡ እዩ ከም ከማይ ዝሓሸ ዝመስለንን ህዝቢ ኢትዮጵያዊ ንዘይምልካም ሰላማዊ መንገዲ ምክታል እቲ ዝሓሸ ዝበለፀ እየ ዝብል ግን ንሱ ከምኡ ይገብርን ዘሎ ስለዚ ሓደ ብዶ ካሊእ እዚ ናይ ዲፕሎማሲ ዓወት ረኺቡ ገለ ዝበሃል ሓሶት እዩ ሓንቲ ዓዲ እዚ ግበር ክሕግዘካ እየ እዚ ሽፋን ክበልካ እየ ዝበለቶ ዓዲ የምፅእ ብዘይካ ኢማሬት ማለት እዩ ኢማሬት ከዓ ኣብ ዓለም ለኸ መድረክ ዘለዋ ተደማፅነት ዝፍለጥ ገንዘብ ካብ ምድፋዕ ሓሊፉ ኣሜሪካ እውን ሓንቲ መዓልቲ ጠጠው በል ተኢላታ ጠጠው ትብል ዓዲ እያ ስለዚ እዚ ተቃውሞታት ኣሎ መንግስቲ እንግሊዝ እውን ዝበሎ ሰሚዕኩም ሞ ዝሓለፈ ማለት እዩ እንግሊዝ ማለት ዝህልዋ ፅልዋ ብኢትዮጵያ ውሩን ኣላ ምስ ኣሜሪካ ዝህልዋ ዝምድና እውን ትፈልጥዎ ኢኹም ስለዚ እቲ ናይ ደገ ተቃውሞ
ሓያል ይኹን ናብ ተግባር ክሰጋገር ክብል ከሎ ብጣዕሚ ሓያል ተቃውሞ ከም ዝገጥሞ زياتا زربايا نقتل تم نزي سلد سمع زلو كادرتاتنا ابي زبلو زلو سمعوا ወጥተው ኢትዮጵያ ወደ ባህር በር ሄዳለው ብትል ከሻቢያ ጋር ተሰልፈን እንውጋታለን እኮ ሲሉ ሰምታችኋል። ከባዶ የመነጨ እንዳይመስላችሁ ቢኮዝ ቲፒኤልኤፍ የተደራጀው በመሰረቱ ኢትዮጵያን የባህር በር ለማሳጣት ነው። የግብጽ ተልእኮ ነው። ድርሽ እንዳትል ኢትዮጵያ ነው የባህር በር የተፈለገው። ሶ ሻቢያን ማስወገድ ወይም ኢሳያስን ማስወገድ በራሱ ብቻ በቂ አይደለም ማለት ነው። በአንድ በኩል ሻቢያ እንዳይወገድ እድሜ እንዲረዝም የሚያደርገው ቲፒ كم نريد زلنا زيوم سبات زياتهم تي أغلى تبتنا بيجوتي وصدهم كم زلينا نريد زلنا تي بتقرأي زلوا حيلي تسفاسل زقرتو نابس أرفن زلفان ألمان مسيت عنا هو حت يوم وفيرهم زلوا سلزي أبقولناهم كوينو أنصار من قصير ترى أنصار شعبية كوا قالهم سلزي كعلة نعم زلوا زلوا تي حطونا يفتق بحري أيقبلون يوم بقدمون بناتهم أجندة بناتهم دليت بناتهم بحقيو إثيوبيا أفتق بحر سينا سلزي تحطو شعبية مسودة نحن أفتق بحر ترقيبنا بس بإثيوبيا قبل عليهم كم زتنسون سلو دفولتنا بالك كل جينا نيتسفى قرص الزربا نيكبيس أتسفى زرباينا نسمى زلنا نتناي تجري حيل دما مليسكا أنت أرم كم زخون زقبرو زلو قعزينا نرزلنا which is a very very interesting thing عزيز أقرمي تناي تجري اللي دما زي مثل سراوي تجري نخفرس زي تجبرنا قرنتال مريحنا تغط اللامو أبز أجندة زي أتيهم بوليتيكيات هاي قريو ميديا سبات هاي قريو قلمة لي قريو مسار حس على أخوينهم بحلاو جنرال يقري سرقة جنرال يقري سعند أي قري بكا تسأل أذهبك أجندة حس كام من قاد سراوي تزين نخفرس كله صراحة تسريح نابرو خقوا ساقل من قصة بجد كي يمدول كدانو خي يغير جامة خي يركب سنك خي يركب كوانا تباهي نخالي معات كرشي واتس مسراوي تقلب زخون قنا يواتس حدا نقر زبل والله لعلي وتادم أرجديو ناي سلطنا بروسس بديسبلين مسلطان لزكوري يقبوكم إليه كبري زلو سحن كاسر زلو كم نريد زلنا واحد سراويتو ببزحية سلطن كم زلون يدالو كم زلون كم دما تي فانو بوغنو سلازي اب تقراين ابا محران زلو تهدراو عقمي كاب جزينا نحيالي ابز مصلو زلو أبي أحمد زلو ومن رجع تصبيب كم زخانن كم زي بتدقق من سمع زلنا كتصلمام كداهمام زفتنا قعزو كله كم زي برعان اللون صار إثيوبيا مخانو دما أبزوان زي صار تقراي صار محرم مخانو تأجند أنا تدما ما نمزق بلو بإثيوبيا كم زي لن كاب جزينا دما فتانسو كفترة زي حسب زنبر أجندا تموتو خمزلا إن رزلنا ولا ون التصوم قصير وام زنبر بروباغانديسس ويون بوليتيكاوا أجندا خجبرولو زي حسبهم زنبره ولا حنت معانات كم زي بلو مبزوان زي مليسنا هلونا أنا نمرقات إن محسن كايدو قالسي نابز حشب بركن مسجار حدش نتصنح جنبرنا قالسي زت ناخرنا ولعل بركز السجاجرن بهراوي هزباو من كسقاس بتقرأ درجة يكايد الله جن قدمنا بهراو حدنتنا نبض مملاس كم زين دليلنا تجنزيبنا. إلى مخافتهم نايم حرو فاليو كتأفيا أنت إلى بس ما أم كتقدر فنيوا مخنياتهم بس ما أم لصحافة بس ما أم ولد وين فسقد هذا على كده كسيت عن ناي زراعة قوي خالق نأكلتك بسلامة قدس جوري الملاك أدم مجمن دحر مجمن لجبار صلتات لصحافهم من خاتو له زوجي ورق الزجاج سجاي سلازي زي أتومون كتقدر فهم هذا حريم بهرتنياتات نمن خاتو له تغل هايمانات أو ندخل هايمانات بفيسبوك حمر تسحن وريه أنا قل أقعد أم خوين الدابوي أو ندخل هايمانات تسيان له أو لك زعله أو أخير خات زاره كتريا تاي كم تقبرها كم زيات ريو زلهم أزي سبزي نتي تقراي كم حجر زلوا محل من بحجن قتلوا ترجم زي بليو النابلة كلا جزء لهم أبز فتنا له هذا عبي بلو باك
ብርቱዕ ዝኾነ ግብረ መልሲ ፈጢሩ ኣሎ እዚ ከዓ እንታይ እዩ ጻድቃን ሃገራውነት ናይ ትግራይ ከም ዘየድልን ሕልሚ ምዃኑን ካልእ ድማ ጌታቸው ረዳ ኣነ ክሰክር ከለኹ ወይ ከዓ ባህ ክብለኒ ከሎ ትግራይ ከም ሃገር ዝብል መራብ ክውንነት ኣይከውን ኢና በሉ ዘባጨውሎም እቲ ኩነታት ኣብዚ እዋን እዚ ኣብ ርዱእ ደረጃ በፂሑ ኣሎ እቲ ናይ ትግራይ ህዝቢ መንእሰይ ድማ እዚ ኩሉ ዝሞተን ዝቆሰለን ንፀወታ ከም ዘይኮነን እቲ መርገፂ ድማ ናነፀረ ይኸይድ ኣሎ ስለዚ ናይ ኣብይ ኣሕመድ ፕሮፓጋንዳ ኣብ ትግራይ ዝፈተኖም ቀስ ብቐስ በቦቱን መመስመሩ እናሓዘ ይኸይድ ኣሎ ናይ መወዳእታ በዚያ ጌራ ኣብ ናይ ኤርትራ ክሰግር እየ ህዝቡን ይደቀሱን ዝበለ ትክክል እዩ ፀላእቲ ህዝቢ ኢትዮጵያ ከዓ ብልፅግና ኦሮሞ እዩ ይሰርሕላ ሓደ ካብቶም ህዝቢ ኢትዮጵያ ከይድቅሱ ኣብ መከራ ክነብሩ ዝገብር ዘሎ ሓደ ዝጠቀስካዮ ሰብ እዩ እቲ ብርሃኑ ጁላ ዝበሃል ስለዚ ፀላእቲ ህዝቢ ኢትዮጵያ ይደቀሱን ዝበለ ትክክል እዩ እንታይ ግን ተጋጊዩ ፀላእቲ ህዝቢ ኢትዮጵያ ንሶም ምዃኖም ንባዕሉ ክቕበል ኣይደለየን ፀላእ ህዝቢ ኢትዮጵያ እሱ እዩ ኦራይት ሕጂ ናብቲ ናይ ኤርትራ ዝምልከት ክንሰግር بين أبزاناي بحري خدملسي نا إثيوبيا مرداتا تحطوني راجن جنبار انتايو مرقصي نسب الحساب مالت رديت نجر جن انتايتي ناي جنبار مرقصي أبزاناي حسب ناي بحري زملكت نجر يلوم تحرحات تمسين تاي خاط من صدق أنا وابنا بي بس جبركم أول ما هجي مسؤول نيرنديو لو نحنا تدقاقامي من اللي عندنا تدي سجل يقولون إن حتى تسجل بزحلنا شدري يقولون نحنا أبزي قدايزي أب منجو إثيوبيا كون شعبي زلا علو بسمدو بغير ترايو ناي كلتا اكلات نناتهم زعبان نناتهم انترست نناتهم ناي سرفايفال لي ناي قصالነት ديو ناي سيكيورتي ديو ناي بروباغندا بوليسي كلهم خلي انا بوت وتا يكوننا نحنا بوليس لنا نحنا ريجيم تشينج زبا ስለዚህ ኣብ ኢትዮጵያ ሄድና ናይ ርሑቕ ናይ ቀረባን ናይ ሬጂም ቼንጅ ዕላማታት ይኖርና ስለዚ እዚውን በተዛማዲ ምስቲ ብኤርትራ ክመጽእ ዝኽእል ስጋት ንኢትዮጵያ ጥራሕ ዘይኮነስ ወላ ሱዳን ወላ ንትግራይ ንዓለም ሓፈሹ ዝመጽእ ሽግራት ክንፈትሖ ንኽእል ኢና ክንመሓደሩ ንኽእል ኢና ንሕና ኢልና ቅርብ ኢልና ኢና ንዛረብ ዘለና እዚ ቅርብ ኢልና ንዛረብ ኣለና ማለት ኩሉ ሸይጥ ክንልውጥ ማንዴት ኣለና ማለት ኣይኮነ ንናትና ሕብሪ ኣለና ኣብ ዓለም ንቕርቦ ኩሉ እንጂ ከም ዝበለው ኣብ ኒውዮርክ ኣለዉ እቲ ብርሃነ ገብረ ወዲ ካልኦት እቲ ናይ ዓሰብ ከቕርቡ ይኽእሉ እዮም ንሕና እንታይ ኢና ንገብር ዘለና ስለካ ተይዲ እቲ ዘቕረብናይ ፕሮፖዛል ንፁር እዩ ንዓና ብዛዕባ ዓሰብ እውን ዝሓተተና ሰብ የለን መንግስቲ ኢትዮጵያ ይኹን ካልኦት ይኹኑ ብዛዕባ ዓሰብ ዝሓተቱና ሰብ የለን ይፈልጡ እዮም ካባና ከም ማንዴት ናትና ከም ዘይኮነ ኣብ ኢድና ከም ዘየለን እንታይ ደለ መከራ ኢና ወሪድና ሓደ ኣብይ ኣሕመድ ዕሸልዩ ዓሻዩ ይበሃል ግን ክሳዕ ክንዱ ዓሻ ኣይኮነ ምስ በዓል እዚኣቶም ብዛዕባ ጉዳይ ናይ ዓሰብ ክዛረብ ናይ ሆቴሎም ክኸፍሉ ዘይክእሉ ሓደ ወታደር እውን ከንቀሳቀሱ ዘይክእሉ ዝኾነ ይኹን ካብ ተዋስኦን ፖለቲካዊ ፀወታን ሓሊፍካ ዝኾነ ይኹን ኣብ ባይታ ክረአ ዝኽእል ኩነታት ዘይብሉ ብዛዕባ ኣፍ ደገ ባሕርን ዓሰብን ምሳኻ ክዘራረብ ኣይክእልን እዩ ንስኻ ነቲ ፖለቲካዊ ማኒቨሪንግ ናቱ ኣጀንዳታት ንመፍጠሪ ንኽጥቀመልካ መጋበርያ ናቱ ኮይንካ ዘለካ ጀስት ሓደ ባምቡላ መንቀሳቀሲ ዝጥቀመሎም ዘለዉ እምበር በዚኣቶም ገይሩ ኣብሲ እዚኦም ምስ ሓደ ረጂም ቸንጅ ክገብሩ ከም ዘይክእሉ ይፈልጥ እዩ ከም ገለ ኢሉ እንተሰሊጥሉ ኤርትራውያን ኣብ ጎና ያለውን መበሊ ክጥቀመሎም ዝኽእል እዩ ካብ ሓሊፉ ናብ ኤርትራ ዘሎ መንግስቲ ተተኣልይሉ በዓል ነዚ እንታይ ኢሉ ብዛዕባ ዓሰብን ብዛዕባ ኤርትራን ክዛረቦም ሚን ከይተዓዶም ኣዲስ ኣበባ መፅኦም ፅግዕግዕ ዝብልዎ ዘለዉ እንታይ ክገብር እዩ ብዛዕቦም ዛረብ ማንዴት ዶ ይቆላላ you don't have power እንተለካ ስልጣን እንተለካ ሓይሊ እንተለካ ጥራይ ብዝኾነ ነዚኣቶም ክምልሱ ዝኽእሉ ካልኦት ካለውና እሺ እስከስምዖም ኣብዚ እዚ ዘይኮንካ ኣብ ፈቐዱ ትኸይድ ዝነበርካ እዚ ዘይኮንካ ንትግራይ ምስተፋት ሕጂ ሼክ ሳዕባን ዝፈት ሰብ የብልኩምን ቀሺ ዝፈት ሰብ የብልኩምን ሃይማኖት ካ የብልኩምን ኣነ ክነግረካ እስኻ ሓራይ ዕድሜኻ ኣብ ኢራቅ ወዲካ እዚ ኣብ ላዕሌካ ዘሎ ወጣጦኸ ኣበይ ወዲኡ ዕድሜ እዚ ዶላር ካሪ ካብ ዓዱ ወፂኡ ኣብ ኣሜሪካ ሕጂ مستقر خلاص نفسه مزدرقه ቋንቋ مسكونه ولا مرجع على مس عبيتو يلا نعناي نقارس يبلن على فيسبوك ايكونن انا خرب انا نعهم مساهم تطوكم لا يكون انتوا تقبلوا زلكم كمان يحفركم هذا زمني يوت عدني يطفيني ابي يطفى لكم انت يسرح لكم يبل يحسب انا خنقرك انت يجي سكرين واي فاي تطفيكم قد هلكم يعني فلتنينا واي فاي باتري تطفيكم قاعد فلتنينا ابي كم ساعتكم
انت عينك قالسي مسمن يخرج قالسي زلهم نتي ابتقم نسب وجهها تسفى نسب تقرط لها موران تقرط لها نسب كبسر حتى تباخر لها انفت تسحت لها ولا حد تقبرنيها نفسهم كتفوتوا معاتهم زي يكون كابيتال زي يكون ابا فقدوا تخيت زنبر زقرمي مچمت نريو زلنا كونتات منسيات كمي درجه بت امباسي ينسى انا عبد الحي زلخو دلاكم كبر ولا امباسي ينسى انا وي موت وي رسا يقنع ينبر انا جهاد ينتايتو تبتك سياقك تقاتل كنا قاتلاي انا سي لامبا نسنس سابيله بال كبلاي انتاي نرلنا كم بعل زز عمسلو نتزبي عم النقاط عبد فراز اللو ملحس نوح زخون السب ابزو وانزي نت كريستيانن اسلامن نكباسو بزو حاج اندايز كبر زلو سلازي منالبات تزربا اقليل كاطريه تخلي خاغن طنقاقه زليو نحدنتنا زفتاتن بكل منقدي كما تجمير زلو watch out be careful نفسه كفسب دما ننعشو نغرات ناب عب كي كدخلو لعل طنقاقه غيرو استوعيل كطمتهم اجندا ناتهم ابتاناتهم مسمر ايتيوم اب حدغا كيودقونا دما بزبلته نقيحنان تجيهنان كنشرحلو زلنا غدايو سلازي every Eritrean citizen نفسه كفيرتراوي انتي كم زحجي ادريس كبلو صنحي ابزي زخون اجندنا هايمونوت رقيبهم نتي حزبي اب نحت حدو كناقتو زفتنو استوعيلنا كنريا كنكلالنا مغنياتو قليل زخونه بقليل زبحال بدو يلن every challenge كل نجر اقليل كاختريه يبلكان صباحنغو كبيد مسكونه ناخذ قبره تغن نجرات እና ጥበበና ወሓደን ከይከሎ ክፈጥርዎ ዝኽእሉ ኩነታት እውን ኣብ ግምት ኢኻ ምኻድ ኣድላይ እዩ ስለዚ ምናልባት ንዓኻ እዚ ዝረሳሕ ገለመለ ጌና ኣበይ ክበፅሕ ዝኽእል ኢልካ ክትንዕቆ ትኽእል ኢኻ ክንደይ መንእሰይ ንእሽተይ ከም ዘለና ፈሊጥካ ግን ነቶም ነቲ ህዝቢ ብሃይማኖት ከናቑትዎ ዝደልዩ ኣስተውዒልና ክንምክቶምን ነቲ ስነ ሓሳብ ናቶም ነቲ ሓድነት ናይ ህዝቢ ኤርትራ መሊስና ክንሰርሓሉ ኣበርቲዕና ክንሰርሓሉ ንኩሉ ከተሓሳስብ ይደሊ ኣብዚ እዋን እዚ ብዝተፈላለየ ወገናት ንከምዚ ዓይነት ናይ በዓል እዚ ኣጀንዳታት ክርዮም ኣብ ብዙሕ መንገዲ ይርዮ ኣለኹ ኣብ መንጎ እስላምን ክርስትያንን ዝግበር ዘሎ ኩነታት ልዑል ጥንቃቐ የድልዮ እዚ ነቶም እስላም ዝውክል ኣይኮነን ብወገን ክርስቲያን ኮይኖም ነቶም እስላም ዝፀርፉን ዘናኣሱን ዘቆናፅቡን ድማ ቪድዮታት ኣለኹ ነቶም ክርስቲያን ዝውክሉ ይኮኑን ነቲ ረሳሕ ኣእምሮኦም ዝውክሉ ሰባት ብምዃኖም ሸለል ኢልና ክንሓልፎም ክንክእል ኣለና ወይ እውን ነቲ ኣብ ከባቢና ዘሎ በዚ ብናይ እዚኣቶም ረሳሕ መልሓስን ኣተሓሳስባን ተፀሊና ምስ ኣሕዋትና ፀገም ከይንፈጥር ልዑል ጥንቃቐ ንግበር This guy said he's modern in many ways. You can see the bus. You can see the bus right there. They have a bus system that runs. This is another form of their transportation. But I'm in front of. እዚ ሰብ እዚ ካብ ኤርትራ ዝገብሮ ዘሎ ቪድዮ እዩ ሌተስት ቪድዮ ናቱ ካብ ከተማ ኣስመራ ዝገበራ ቪድዮ ላ ፅቡቅ ቪድዮታት እዩ ዝወፅእ ብርግፅ ብዙሕ ቪድዮታት ካብ ኤርትራ ይወፅእ ስለ ዘሎ ብዙሕ ሓበሬታ ካብ ኤርትራ ንህዝቢ ዓለም ይመፅ ኣሎ ዳርጋ እቶም ፀለውቲ ድማ ብዓረብ ይኹን ብህንዲ ይኹን ብኩሉ ናብ ኤርትራ ገፆም ከይዶም ዝገብርዎ ቪድዮ ብዙሕ ስለ ዝረኣየሎም ብሕጂ እውን ብብዝሒ ሰባት ክመፁ ነዮም እቲ ኩነታት ድማ ኤርትራውያን ብዛዕባ ናይ ዓድና እንታይ ይብሉ ተገዲስና ስለ ንሰምዕ እዩ ጥንቃቐ ክንገብር ክንክእል ኣለና ብዛዕባ ኤርትራ ሕማቕ ክገብሩ ከለዉ ልዑል ጥንቃቐ ክንገብር ኣለና ምክንያቱ ፀላእትና በዓልና ከይነገብል ክንጥንቃቕ ክንክእል ኣለና ብዛዕባ ኤርትራ ፅቡቅ ክብሉልና ኣፀቢቕና ንደሊ ምክንያቱ ናይ ሳልሳይ ኣካል ምስክርነት ነታ ኩነታት ናይቲ ሃገር ወይ ይኹን ነቲ ነትናትና ኣብቲ ኢንተርናሽናል ሚድያ ስለ ዝሕግዘና ወይ እውን ኣብቲ ምስቲ ካልእ ዓይነት ህዝቢ ብዛዕባ ኤርትራ ሌላ ምፍጣር ስለ ዝሕግዘና ፅቡቅ እዩ ምናልባት ንኤርትራ ኣፀባቢቖም ከቕርቡልና ገለ መላይ ንፅበዮም ኢና ነታ ዘላታ ኩነታት ጥራይ እንተቕሪቦምልና ከምኡ ጌርና ኢና ክንሪኣ ንኽእል ስለዚ በብዙሕ መንገዲ ዝገበርዎ ቪድዮታት ፅሬት ናይቲ ከተማ ካልእ ነገራት ናበለይ ዝኸይድ ንኩሉ ክርየ ይከኣልኩን ኣለኹ ግን ኣነ ደስ ዝበለትና ሓንቲ ቪድዮ ግን ኣላ ኣብዚኣ እዛ ቪድዮ ትሪእዋ ዘለኹም ካብ ውሽጢ ኤርትራ ዝወፀት እያ ኣጀስተር ነዛ ሓፍትና እያ ጌራታ እታ ቪድዮ እንታይ ትብል መሲልኩም ኣበየላ ኣብዚኣ እሞ ክንሪኣ ሓንቲ ስእሊ ናታ ከርየኩም ኣብ ኣስመራ መበል 20 ዓመታት ሰለብሬት ንክትገብር ናብ ኤርትራ ከይዳ ኣብ ኤርትራ መበል 20 ዓመት በርስደይ ናታ ሰለብሬት ከም ዝገበረት ኣበይ ከም ትቕመጥ ኣይፈልጣን ግን ኣብ ሶሻል ሚድያ ስእልታት ናታ ሲርዮ ስለዚ it was a very very interesting ቪድዮን ስእልን ኮሌክሽን ጌራ ዝገበረቶ እዩ I'm really happy ከምዚ ዓይነት ተንደንሲ ንርኢ ምህላውና ኣብ ዓዲ ኸይድካ
special occasions ናትካ birthday ድዩ ካልእ ነገር ኣብ ኤርትራ ክበዓል ከሎ እቲ ነገራት ነቲ ሓደ ህዝቢ ዓዲ ይፈልጥ ምስ ህዝቢ ይላለ ነቲ ኤርትራ ድማ ናይ ፋን ቦታ ናይ ምዝንጋዕ ቦታ ናይ ጽቡቕ ነገር ቦታ ምዃኑ እውን ስለ ዝሕብረልና ናይ ብሓቂ ደስ ዘብል እዩ I'm really happy እቲ ንሪኦ ዘለና ኩነታት ማለት እዩ መንእሰያትና ንኣሽቱ ደቅና ኣሕዋትና ከምዚ ኢሎም ኣብ ዓዲ ኸይዶም ምስ ኤርትራውያን ሰለብሬት ክገብሩ ክንርኢ ከለና nothing makes me more happier ቻነል ናታ እኳ ጸሓፉ ላይ ኢለዮም ነይረ ግን ኣጋጣሚ ኣይጸሓፉን I'm really sorry ግን I think you got the picture ተረዲኩም ኣሎ ከምዚ ዓይነት ነገራት ካብ ዓዲ ክንርኢ ከለና ድማ ኣነ ደስ ስለ ዝብለኒ whatever I find ከምዚ ክረኽቦለይ ከሎ ደስ እናበለኒ እየ ዝገብሮ ምስ ኣሕዋትካ ምስ ደቂ ዓድኻ ምስ ደቂ ሃገርካ ዝግበር celebration ድማ it's beautiful happy birthday ክብላ ይደሊ ነዛ ንእሽተይ ሓፍትና እንኳዕ ብዝብቃዓኪ ዝመፅእ ዓመታት ድማ ጽቡቕ ይግበሮ ካልኦት ድማ ብኤርትራ celebrate ክትገብሩ ከለኹም every celebration ኣብ ኤርትራ ትገብሮ ትካል ናይ ኤርትራ እዩ ኤርትራዊ ዝረብሕ ሰራሕተኛ ኤርትራዊ እዩ ግብሪ ዝኽፈል ናይ ኤርትራ እዩ so it's beautiful ከምዚ ዓይነት ኣብ ኡጋንዳ ኣብ ገለ ዝገበርዎን ነዚኦም ኣብ ኤርትራ ዝገብርዎን ክንርኢ ከለና ነቶም ናይ ኤርትራ ኣጸቢቕና ክብሪ ክንህብ ንደሊ thank you very much ክብላ ይደሊ ነዚያ ሓፍትና ካልኦት ድማ ከምኡ እንተጌርኩም ቪድዮ ናትኩም ስለዱለይ ሼር ክገብሮ ክፍትን እየ እዚኣ ድማ ትሪእዋ ዘለኹም ኤርትራዊት ዋዕሮ እያ ኣብ ኪጋሊ ሩዋንዳ ኣብቲ ቻምፒዮንሽፕ ትሳተፍ ዘላ እያ ስለዚ ድሮ ውድድር ኣካይዶም ኣለዉ ኣምላኽ ይሓግዝኩም ክንብሎም ይንደሊ ናይቶም ጂኒየር እውን ተኻይድሎ ሓደ ካባቶም ዩኤል ሓደ ካባቶም መበል 11 ከም ዝኣተወ ርየ ነይረ እቲ ሪፖርት ግን ኣይተሰሪሖም ኣይሃቡንን ስለዚ ኣብ ካልእ ግዜ ሪፖርት ክገብሮ እየ ስለዚ ኤርትራ ኣጆኹም ክንብሎም ንደሊ ኣምላኽ ሓግዝኩም ነቶም ስፖርተኛታት ክንብል ንደሊ ክልተ ንልቦና ክሕግዛ ዝኽእላ ምኽርታት ክፍትን እየ እዚኣ እስክንጀምር ቀዳመይቲ ባህርያዊ ፍልልኝ ንምንታይ ሲ ኣውዳት ሓብታማት ኮይኖም ዋይ ቀዳመይቲ ባህርያዊ ፍልልኝ ሓንጎል ኣለዎም ደቂ ኣንስትዮ ደቂ ተባዕትዮ እዚ ከዓ ነቲ ኣብ ዓለም ዘለዎም ቀዳምነታት ከም ዝጸልዎ ኢና ክንገልጽ ሓንጎል ናይ ወድን ናይ ጓልን ብስእሊ ወይ ከዓ ብኒሮ ኢሜጅ እንድሕዳ መርሚርካዮ ናይ ቅርፂ ፍልልይ ከም ዘለዎ እዮም ስነ ፍልጠኛታት ዛረቡ ብፍላይ ከዓ ኣብቲ ንስምዒት ወይ ከዓ ንኢሞሽንን ንምርዳእ ወይ ከዓ ንኮግኒሽን ከምኡ ከዓ ንዕላማ ንፕሮብለም ሶልቪንግ ዝምልከት መሰረታዊ ፍልልይ ቅርፂ ናይ ሓንጎል ኣለዎም ጓል ኣንስተይትን ወዲ ተባዕታን ንኣብነት ደቂ ኣንስትዮ እቲ ንስምዒት ንቋንቋ ንማሕበራዊ ኣጋጣሚታት ዝቆፃፀር ክፋል ሓንጎለን ብገንጋም ካብ ናይ ደቂ ተባዕትዮ ዝዓቢ ከም ዝኾነ ይዝንገር ወይ ከዓ ከም ዝፍለይ ይዝንገር ኣኽሊሉ ዝብሎ ዘሎ ዘረባ ብስነ ፍልጠት ይኹን ብሳይንስ ብካልእ ኩሉ ጽቡቕ ክኸውን ይኽእል ግን when it comes to ሃብታም ንኽትከውን ቁጠባኻ ጽቡቕ ንክኸውን ፍሉይ ናይ ሓንጎል ብልሒ ዝሓትት እውን ኣይኮነን ዝብል መደምደም እንታይ ዘለና ኣነ ካብ ተመክሮ ናይ ሂወተይ ፋይናንስካ ስለ ዝተምሃርኩ ሓድሽ ካምፓኒ ንኽትምስርት ሓድሽ ነገር ንኽትፈጥር ሓድሽ ገለ ነገር ንኽተማዕብል እዚ ዝብሎ ዘሎ ሳይንሳዊ ኣተሓሳስባ ወይ እውን እቲ ኮግኒቲቭ ናይ ኣእምሮኻ ስፍሓት እቲ ባዮሎጂካል ወይ እውን እቲ ኣፈጣጥራ ናይ ደቂ ተባዕትዮን ደቂ ኣንስትዮን ፅልዋ ክህልዎ ይኽእል እዩ ዝበዝሐ ዓበይቲ ካምፓኒታት ዝመስረትወንን ዝመርሕወን ደቂ ተባዕትዮ እዮም ስለዚ እቲ ዝብሎ ዘሎ ዝያዳ ናብኡ ኣተኪርና ስለምንታይ ከምኡ ይብል ኣሎ ይርዳእኒ ምክንያቱ እቶም ሃብታማት ዝበሃሉ መብዛሕትኦም ኤሎን ማስክ ድዩ ቢል ጌትስ ድዩ ካልኦት እቶም ዓበይቲ ቢልዮነራት እውን እኮ ብፈጠራውነት ናይ ካምፓኒታት እውን ዝፍለጡ እዮም ስለዚ እቲ ቢሄቪየር ናቶም ሓንጎሎም ኩሉ ጽቡቕ እዩ ሃብታም ንኽትከውን ወይ እውን ብቁጠባ ጽቡቕ ንኽትከውን ግን ዲስፕሊን ይዘድልየካ ዲስፕሊን ይዘድልየካ ጓል ኣንስተይቲ በቲ ዘለዋ ደሞዝ ጽቡቕ ኣካይዳ ኣተሓሓዛ ናይ ገንዘብ ተገይራ ሃብታም ክትከውን ትኽእል እያ it's as simple as that so this doesn't have ሓደ ሰብ ብቁጠባ ጽቡቕ ንክኸውን ፍሉይ ናይ ሓንጎል ኢንተሊጀንስ ዘድልዮ ኣይኮነን መሰረታዊ ርድኢት ናይ ፋይናንስ ክህልወካ ኣሎ ድሕሪኡ ድማ ነቲ ተረዳእካ ከተተግብሮ ኣለካ እንታይ ማለት እዩ መጀመርያ ሰሪሕካ ገንዘብ ክትክእል ኣለካ ክትብገስ ኮይንካ ስለዚ ዕዮ ኣለካ ሰሪሕካ ገንዘብ ትእቱ ኣለካ ካብቲ ትእትዎ ግን ክንደይ ክፋል ናይቲ ገንዘብ ኢንቨስት ክትገብሮ ትኽእል ትሕቶ እቲ ኣብ መወዳእታ ክንሪኦ ከለና ክንደይ ገንዘብ ካብቲ ትእትዎ ዘለካ ሴፍ ክትገብር ወይ ከተዋህለል ትኽእል ምሁላል ለበይኑ ድማ ሂብቲ መካን እዩ ምክንያቱ መብዛሕትኦም ኣይብልኒ ኩሎም ሃብታማት ናይ ዓለምና ኢንቨስተርስ እዩ then you have to learn to invest
ኢንቨስት ንክትገብር ኣብ ካምፓኒ ዲኻ ኢንቨስት ክትገብር ኣብ ሪል ስቴት ኣብ ገዛውቲ ዲኻ ኢንቨስት ክትገብር ኣብ ስታክ ማርኬት ዲኻ ኢንቨስት ክትገብር ኣብ ክሪፕቶ ዲኻ ኢንቨስት ክትገብር you have to invest ኢንቨስት ንክትገብር ድማ ክትፈልጦ ክትክእል ኣለካ ምክንያቱ ብሃውሩ ክኸውን ስለዘይክእል ስለዚ ብቁጠባ ፅቡቅ ንክትከውን ፍሉይ ብልሕ ናይ ኢንተሊጀንስ ኣድልየካኒ ህያው ኣብነት ዶናልድ ትራምፕ ፍሉይ ብልሕ ናይ ርእሲ ዘለዎ ኣይኮነን ግን ሃብታም እዩ ኣተሓዛ ናይ ገንዘብ ኣካይዳ ናይ ገንዘብ ፈልጥ እዩ ንኣብነት ኩሉ እቲ ናይ ሪል ስቴት ኣቡኡ ዘውረሶ ገለመለ ግደፍዎ ኣብዚ ቀረባ ድሕሪ ኩሉ ሰብ ድሕሪ መብዛሕትኡ ኢንቨስተራት ክሪፕቶ ኣገዳሲ ምዃኑ ተረዲይዎ ኣሎ ምስ ተረድኦ እንታይ ይገብር ኣሎ ማሲቭሊ ንሱን ደቁን ኣብ ክሪፕቶ ኣብ ቢትኮይን ኣብ ኢtheሪየም ኣብ ካልኦት ክሪፕቶ ከምኡ ድማ ናይ ክሪፕቶ ካምፓኒታትን ትሬዠሪታትን ኢንቨስት ይገብር ኣሎ ስለዚ እንታይ ማለት እዩ ኣካይዳ ናይ ገንዘብ ምስ ተረዳእካ ስጉምቲ ክትወስድ ትኽእል ዶ ወይስ ኢልካ ኣብ ህውተታት ነብር ትሕቶ ስለዚ እንታይ ንኽብል ኢለ ብዛዕባ ዓይኒ ቁጠባ ንኽትዓቢ ዘድልየካ ፍሉይ ብልሒ ይኮነን ታይዳ መሰረታዊ ብልሒ ናይ ኣተሓዛ ናይ ገንዘብን ኣካይዳ ናይ ኣዋፍራ ናይ ገንዘብን ከምኡ ድማ ዲስፕሊን ስነ ስርዓት ጌርካ ነፍስኻ ገዲካ ንነዊሕ ክትከይድ ትኽእል ተኮይንካ ካብ ምሕሻሽ ተተቆጢብካ እውን ኣካል ናት እዩ ስለዚ ኣካይዳኻን ኣተሓዛ ናይ ገንዘብካን እዩ ብቁጠባ ፅቡቅ ዝገብረካ እምበር ሓንጎልካ ሰፊዕ ድያ ኣይሰፍዕን ኣይኮኑን ብዙሓት በላሕቲ ኣለዉ ኣብ ቁጠባ ፅቡቅ ዘይኮኑ ምክንያቱ ንዘምፅዎ ገንዘብ ብማዕር እዩ ዝሕሽሽዎ ኣብ ናይ ሸው ሂወት ክቡር መኪና ክቡር ነገራት ብምግዛእ ኣብ በለጭለጭ ዝብል ፅባሕ ንጎ ትርፊ ዘይብሉ ስለ ዘጥፍዎ እቲ ገንዘቦም ትርጉም ዘይብሉ ኮይኑ ይተርፍ ኣብ መወዳእታ እታ ዘረባ ደቂ ኣንስትዮ ይኹን ደቂ ተባዕትዮ ብቁጠባ ፅቡቅ ንክንከውን መሰረታዊ መረዳእታ ናይ ፋይናንስ ክህልወና ኣለዎ ከይተረዳእና ክንዕወት ኣይንኽእልና ልዕሊ ኩሉ ግን ነቲ ንፈልጦ ኣብ ግብሪ ከነተግብሮ ክንጅምር ኣለና ስርዓት ነፍስና ገቲና ድማ ክንቅፅል ክንክል ኣለና that's my advice or my take on this subject በዚኣ ጌርና እታ ናይ ኣኽሊሉ እውን ኬትኩም ስምዕዋ ነቲ ናቶም ትሕዝቶ ክሰርቀሎም ስለዘይደለኹ ንእሽተይ ከተሓሓዘልኩም ጥራይ ዝደሊ እተን ደቂ ኣንስትዮ ደቂ ተባዕትዮ ጥራይ ስለምንታይ ሃብቲሞም ምባል ዘይኮነ ስጉምቲ ምውሳዱን የድሊ ናይ መወዳእታ ናይ ሎም ኣርስቲ ኣብዚ ክውድእ ክፍትነ ብዙሕ ትሕዝቶ ነይርንን ግዜ ተወዲኒ ስለ ዘሎ ላይክ ምግባር ሸር ምግባር ርእቶኹምን ሓሳብኩምን ብሃናፅ መንገዲ ግደፍ እናበልኩ ምዛ ደርፊ ክገድፈኩም እየ ኣብ ካሊእ ይራኸበና I